ሰናይ ኮነ። ሰላም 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 ሰላም፣ ከመይ ቀኒኹም? ከምታ ልምድቲ ከዓ ናይዛ ሰዓት እዚኣ ላይፍና መፂና ኣለና። ሶ ክሳብ መወዳእታ እዛ ናይ ሎማዓንቲ ላይፍ ክትዕዘብዋ ንላቦ ወይ ከዓ ንምሕፀን። ኣዝያ ኣገዳሲት እያ። ንእሽቶ ንግዲ ንምጅማር ዝሕግዙና ነጥብታት እያ ርእስታ። ሶ ንእሽቶ ንግዲ ንምጅማር ዝሕግዙና ነጥብታት እያ። ክሳብ ሰባት ዝእከቡና ቁሩብ ንግዚኡ ንእሽተይ ሙዚቃ ክንገብር። ሶ ያ። ሰላም ክብለኪ ሰላም ፍቐድለይ፣ ሰላም ክብለኪ ሰላም ሰላም ፍቐድለይ፣ በደለይ ኩሉ ኩሉ ሰርዝዮ ኣይ ኣይትሓዝለይ። ጌጋ ምውዓል እዩ ክብድል ንዓኺ፣ ሳሕታን ምውዓል እዩ ህዝቢ ክፈድየኪ። ከምኡ ኣይነበረን ማሕላይ ናብ ልዕሌኺ፣ ሎሚ ተባኢሰ ይቕረ በልለኺ፣ ሎሚ ተባኢሰ ይቕረ በልለኺ፣ ዋይ ኣይትሓዝለይ። ጌጋ ምውዓል እዩ ክብድል ንዓኺ፣ ሳሕታን ምውዓል እዩ ህዝቢ ክፈድየኪ። ከምኡ ኣይነበረን ማሕላይ ናብ ልዕሌኺ፣ ሎሚ ተባኢሰ ይቕረ በልለኺ፣ ሎሚ ተባኢሰ ይቕረ በልለኺ፣ ዋይ ኣይትሓዝለይ። ሰላም ክብለኪ ሰላም ሰላም ፍቐድለይ፣ ሰላም ክብለኪ ሰላም ሰላም ፍቐድለይ፣ በደለይ ኩሉ ኩሉ ሰርዝዮ ኣይ ኣይትሓዝለይ። በደሎ ምስትውዓል በጊስ ሓሳብ ንዘበደልክኒ ንስምኪ ኣምሪረ፣ ንመዓር ጠባይኪ ናብ ዕረ ቀይረ፣ ዝፈጸምክዎ በደል ግበርሉ ይቕረ፣ ዝፈጸምክዎ በደል ግበርሉ ይቕረ፣ ዋይ ኣይትሓዝለይ። በደሎ ምስትውዓል በጊስ ሓሳብ ንዘበደልክኒ ንስምኪ ኣምሪረ። ሰናይ ኮነ። ግርም። ጽቡቕ። ሕጂ እውን ዳግማይ ቴንክ ዩ ተስፊት። ሰላም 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 ሰላም፣ ከመይ ቀኒኹም? ከመይ ኣለኹም? እንቋዕ ደሓን መጻኹም ናብ ሓበሻ ኤዱኬሽን። እዛ ቻነል እዚኣ ብዙሕ ክትምርምር ብዙሕ ክትፍልፍል እያ። ሎሚ እስኪ ገለ ናብቲ ናይ ቢዝነስ ኣርእስትና ክንኣቱ፣ ናብቲ ሞር ኢንጆይ ንገብሮ ኣርእስትና ኢና ክንኣቱ። ንእሽተይ ንግዲ ማለት ስሞል ቢዝነስ ዘድልዩና ቅጥዕታትና ክንመጽእ፣ ካብኡ ግን ሕጽር ብዝበለ ኣይክኸውንን እዩ። ነናይ ባዕሉ ግን እዚ ሎማዓንቲ ንምህሮ ነናይ ባዕሉ ከዓ እንታይ ክህልዎ እዩ? ነናይ ባዕሉ ኣርእስቲ ከዓ በይኑ ክስዕብ እዩ። So all over ኣብ ብዙሕ ነገርና ንዛወር ዘለና። ስለዚ ሰዓቡና ሰዓቡና ሰዓቡና። So ከምቲ ልሙድ ናብቲ ሸር ክንከይድና። ሓደራ ሸር እንድሕር ዘይትርእይዎ ኮንኩም ከዓ ከምዚ ናይ ዝሓለፈ ለለይካ ይንብል፣ ያ ተሓጋበሩና ማለት እዩ። ጽቡቕ። መጀመርያ እንታይ እዩ እቲ ስሞል ቢዝነስ ዝበሃል? ብኸመይ ክትጅምሮ ትኽእል? ናብታ ልምድቲ ኣብዚኣ ዘለሃኒ ንእሽተይ ናይ ኣይፓድ ናብኣ ሸር ገብራ። I hope ኣይትጸልእዎ እንትኾኑ ኢኹም እቲ ስክሪን ማለት እዩ። So ከመይ ጌርና ንእሽቶ ንግዲ ንጅምር ማለት እዩ? ንእሽተይ ንግዲ ዝበሃል ወይ ከዓ ስሞል ቢዝነስ ይበሃል። ስሞል ቢዝነስ ይበሃል። ሶ ከመይ ጌርና ኢና ነዚ ንጅምሮ? ሶ እንታይ እቲ ቅጥዕታት ናይዚ ዘድልዮ? እዚ ሎማዓንቲ ንዛረቦ ሓፂር ዝኾነ ዘይክኸውን ቅጥዕታት ኢና ክንዛረብ፣ ግን ኣብ ውሽጡ ብዙሕ ዝበለ ክህልወና እዩ ማለት እዩ። ሶ ንእሽተይ ንግዲ ንምጅማር ተወፋይነት ቁፅሪ 1፣ ፃዕሪ ቁፅሪ 2፣ ድልውነት ናትካ ቁፅሪ 3። እዚ ካብቲ መይን ኣገዳሲ ዝሓተካ እዩ ንዓኻ። ሶ ምናልባት 24 ሰዓት ዘይትድቅሰሉ ግዜ ክመፅእ ይኽእል እዩ ኣሕዋት። ሶ ምናልባት 24 ሰዓት ዘይትድቅሰሉ ግዜ ክመፅእ ይኽእል እዩ። ስሞል ቢዝነስ ምውናን ወይ ከዓ ናይ ንግዲ ምውናን ብጣዕሚ ብዙሕ ሓላፍነት ዘድልዮ እዩ። ቀሊል ኣይኮነን። ማነጅ ክትገብሮ፣ ራን ክትገብሮ፣ ሰራሕተኛ ክበኽሩኻ ክእሉ፣ ለይቲ ብዙሕ ነገር ከጋጥሞ ይኽእል፣ ማዕፆ ክስበር ይኽእል፣ ካልእ ካልእ። It's a lot of history እዩ ዘለዎ። ሶ ነዛ መፅሓፍ እዚኣ ክውከሳ እየ። እዚኣ ንህልኩም The ABS ትብል ናይ ሓበሻ እዩ። ንጉሰ ነጋሽ ዝፀሓፋ መፅሓፍ ብጣዕሚ ትገልፃ እያ። ሶ ኣብ ኣማዞን ክትረኽቧ ትኽእሉ ኢኹም። እንታይ እቲ ስሞል ቢዝነስ ዘይትድቅሰሉ ኣሎ፣ even 48 hours ኣሕዋት። ሶ እዛ መፅሓፍ እዚኣ እንድሕር ተመርኪዝኩማ ብዙሕ ክትመሃሩ ትኽእሉ ኢኹም፣ እቶም ስሞል ቢዝነስ ትደልዩ ክትውንኑ ማለት እዩ። ሶ ኣብቲ ትኸዶ ከይዲ ተመክሮ ዘለዎም ወይ ከዓ ሰብ ሞያ ንግዲ ምኽሪ፣ እዚኦም ካብዚኦም ምትሕግጋዝ ኣገዳሲ እዩ። ተመክሮ ቅድመኻ ዝሓለፈ ሰብ ምሕታት፣ ኮሽን ኣገዳሲ እዩ። ሶ በዓል ሞያ፣ ክኢላ፣ ጠበቓ፣ ሎየር ከዓ ምውካስካ ኣገዳሲ እዩ። እዚ ስሞል ቢዝነስ ምጅማር ወይ ከዓ ናይ ንግዲ ምጅማር ብኣልዕል ኣቢልካ ብባዕልኻ ብዝኾነ ካብ ባዶ ተበጊስካ ክትከይድ ክብድ ዝበለ እዩ። ሶ ተመክሮ ዘለዎም ሰባት፣ ሞያዋን ሰባት ተመኪርካ ኢኻ ክትከይድ ተመራፂ ማለት እዩ። ሶ ንኣብነት በዛ ጥቕሲ እዚኣ ክንጅምርና ሎማዓንቲ። እንታይ እዩ ዝብል ኣብዚኣ ጅም? ሶ ደሞዝ ወይ ከዓ ሳላሪ መንበሪ ጥራሕ ይጠቕመካ ማለት ኣብ ሓደ ካምፓኒ ተቆፂርካ እንድሕር ትሰርሕ ኮንካ ክትነብር ጥራሕ ኢኻ ትኽእል ሓው። ፕሮፊት ግን makes you what? Fortune. ሶ ፕሮፊት ክብል ከሎ ሓደ ነገር ኣታዊኡ ክንድዚ 300,000፣ then ወፃኢኡ ክንድዚ 200,000፣ እዚ እንታይ ይበሃል? ፕሮፊት ኢልካ ኣብዚ ዘምፅኦ እንታይ እዩ? ክንደይ? 100,000። ሶ ነዚኣ እዩ ዝገልፅ ዘሎ። ሶ እዚ ንዓኻ ፎርቹን ዝፈጥረልካ፣ እዚ እዩ ላይፍ ዝቕይረልካ፣ እዚ እዩ ህይወት ዝቕይረልካ። ሓንቲ ስሞል ቢዝነስ እንድሕር 300,000 ኣብ ዓመት ትሰርሕ ኣሊኣ፣ ወፃኢታታ እንድሕር 200,000 ኮይኑ፣ 200 ክብል ከለኹ ኮስት ኦፍ ጉድ ሴል ዝበሃል ኣሎ፣ ዋጋ ናይቲ ንብረት ኣሎ፣ ናይ ገዛ ክራይ ኣሎ፣ ናይ ሰራሕተኛታት ኣሎ፣ ናይ ኩሉ ነገር ኣውፂኻ እንድሕር 100,000 ፕሮፊት ትረክብ ኣሊኻ፣ this is make you fortune. So simple term እዚኣ እታ ነጥቢ። ሶ ነዚኣ እዩ ዝገልፃ ዘሎ። እዳ ዝማረ ንስኻ ዋላ ደመወዝካ ንስኻ ለሰይ 150,000 እንድሕር ኮይኑ ፕሮፌሽናል ኮንካ ምዚኣ ኮምፔር ክትገብር ከባድ እያ። ምክንያቱ you build an asset። ኣብዚ ትሪኦ ኣለኻ፣ እዚ 300 ትገብሮ ዘለኻ ግሮስ ሬቨኒ ይበሃል። እዚ ትገብሮ ዘለኻ ሬቨኒ እዚ ኣን ኣሰት ቢልድ ትገብር ኢኻ። ምዚ ክኸይድ ዝኽእል ኢንቨንተሪ ኣሎ። እቲ ንባዕሉ ዘለኻዮ እቲ ናይቲ ጉድዊልስ ዝበሃል ኣሎ። እታ ዘለኻያ ቢዝነስ ፅባሕ ንግሆ ክሸጣ ትኽእል ኢኻ። እንድሕር ፅቡቅ ትሸይጥ ኮይና ብመጠን ትሸጦ ከዓ ቫሊኣ ክሸጣ ትኽእል። ሜቢ 300,000 ክሸጣ ትኽእል፣ ሜቢ 400,000 ክሸጣ ትኽእል፣ ሜቢ 200,000 ክሸጣ ትኽእል። ፕላስ ኢንቨንተሪ ሴል ናታ እታ ጉድዊልስ ፕላስ ኢንቨንተሪ። ሰይ ሜቢ እዛ ትካል እዚኣ 300,000 እንድሕር ትኣቱ ኮይና ብውሕዱ ንሓደ ሰብ ክገዝኣ 300,000 ክገዝኣ እዩ። ካብኣ ትረኽባ 300,000 ፕላስ ኣብ ዓመታዊ ተእትዎ፣ እዚ ፎርቹን ይፈጥረልካ ወይ ከዓ ኣሰት መስሪትካ ኣለኻ ማለት እዩ። ሶ ናብዚ ንምእታው መጀመርያ ኢኻ ንስኻ ክልተ ነገርና ክንዛረብ። ስራሐይ ኣነ ሕጂ ዝሰርሖ ዘለኹ ጠጠው ከብሎ ዶ ዝብል ሕቶ ኣሎ። እወን ኖኖን እወን። ኖኖ ማለት ወይ ከዓ ኖ ማለት እንድሕር እቲ ትጅምሮ ዘለኻ ቢዝነስ ካብ ስክራች ወይ ከዓ ካብ ዚሮ ባዕልኻ እንድሕር ትጅምሮ ኣሊኻ፣ ናይ ባዕልኻ ኣይድያ፣ ናይ ባዕልኻ ሓሳብ፣ ዋላ ከምኡ ዓይነት ተመሳሳሊ ዳ ይኹን እምበር እንድሕር ትጅምሮ ኣሊኻ ክሳብ ብንፁር ኣታዊታት ናቱ ነቲ ናትካ ወፃኢታት ካቨር ክሳብ ዝገብረልካ እቲ ናይቲ 9 to 5፣ 9 AM to 5 PM ስራሕካ ከተቋርፅ የብልካን እዩ ዝብል ኣብ ቢዝነስ ስታይልስ። So እዚ እንዳሰራሕካ ነዚ ከተለማምዶ ኣለካ። Maybe ንክተለማምዶ እዚ ሚኒማም ዝኾነ ቢዝነስ ንክለማመድ 2 ዓመት ተፀምም። So ኣብዚ almost 90 ገለ ልዕሊ 90 ፐርሰንት ኣብዚኣ ስታርት ኣፕ እያ ፌል ዝገብሩ ቢዝነስስ። ቢዝነስ ኣብዚኣ ልዕሊ 90 ፐርሰንት ኣብዘን 2 ዓመት ፌል ትገብር። እንድሕር 2 ዓመት ሰጊራ ግን ቡም፣ you survived ሓወይ። በቃ ሰርቫይቭ ጌርካ ኢኻ ንስኻ። ድሕርታ 2 ዓመት ሓሊፋ ሰርቫይቭ ጌርካ ኢኻ። ሽዑ እንታይ ኢኻ ንስኻ? ስራሕካ ድዩ? እቲ ዘለካ ህይወት ድዩ? እቲ ጆብካ ናትካ ድዩ? ኩሉ ነዚ እንታይ ክትገብሮ ትኽእል ኢኻ? ደን ሽዑ ክትገድፎ ትኽእል ኢኻ። ኦልሬዲ እቲ ናትካ ወፃኢታት ናይ ገዛኻ ድዩ ናይ ገለኻ ድዩ በቲ ቢዝነስ ካቨር ኮይኑ ኣሎ ማለት እዩ። የስ ትብል መልሲ ከዓ ንምንታይ ስራሐይ ክገድፎ ኣለኒ ትብል? የስ ንብላ ከዓ እንድሕር እታ ቢዝነስ ገዚእካ እያ። ቢዝነስ ክትገዝኣ ከለካ እንታይ ኢኻ ትገዝእ መሲልኩም? ቢዝነስ እቶም ካስትመር ኢኻ ትገዝኦም። So ካስትመር እቲ ላይሰንስ ጉድዊልስ እዩ። It doesn't matter እታ ቢዝነስ ከምኡ ዝበልና እንድሕር 300,000 ተእቱ ኮይና ግሮስ ናታ፣ ግሮስ ሴል፣ ነዚኣ ዝመፁ ካስትመር ንሕና ንገዝኣ ማለት እዩ። ከምኡ ዝበልኳ ለሰይ 300,000 ፕላስ ናይ 100,000 ኢንቨንተሪ ይህልዋ፣ 400,000 ትገዝኣ ማለት እዩ። ናይዚ 25 ፐርሰንት ዳውን ፔመንት ይሓተካ። So ነቶም ካስትመር ኢኻ ትገዝኦም ዘለኻ። So ተመስረተት ቢዝነስ እንድሕር ትገዝእ ኣሊኻ፣ ትሰርሕ ዝነበረት እንድሕር ትገዝእ ኣሊኻ፣ so ሽግር የብልካን፣ ስራሕካ ጠጠው ክትብል ትኽእል ኢኻ። You already know እቲ ካብቲ ካሽ ፍሎው እቲ 100,000 ኣብዚ ዝረኸብናዮ ንሱ እቲ ካሽ ፍሎው እዩ። ኦኬ፣ እዚ ካሽ ፍሎው እዚ ኦልሬዲ ንናትካ ደሞዝ ክትገዝኣ ከለኻ ንናትካ ደሞዝ ወይ ከዓ ንናትካ ኢንካም ካቨር ከም ዝገብር ፈሊጥካ ኢኻ ገዚእካ ኣለኻ። ነዚ እንታይ የድልየካ? ሪኳየርድ ሚኒማም 2 ዓመት ታክስ ሪተርን ናይታ ቢዝነስ የድልየካ እዩ። 2 ዓመት ታክስ ሪተርን ናይታ ቢዝነስ ትሪኦ፣ ተነፃፅሮ። ከመይ እቲ ግሮስ ናታ፣ እቲ ካሽ ፍሎው ናታ እንታይ እዩ? ካሽ ፍሎው ከምቲ ዝሓለፈ ንምሃሮ እንታይ እዩ? So እታ ቢዝነስ ፅቡቅ ካሽ ፍሎው ኣለዋ ድዩ? ኩሉ ሳት ወፃኢታታ ብምሉኡ ሸፊናሲ ክንደይ ኔት ፕሮፊት ናብ ገዛ ሒዝካ ትኸይድ ተሰኪምካ ማለት እዩ። ሰራሕተኛ ኣበል፣ ገዛ ክራይ ኣበል፣ ገለ ኣበል፣ ገለ ኣበል ከፊላ ክንደይ ተምፅእ? Then on top of ናቱ ንስኻ እንድሕር ትገዝኣ ኣሊኻ፣ do you have any liability? ዕዳ ኣለካ ድዩ? ናይ ቢዝነስ ሎን ኣለካ ድዩ? ንክትከፍሎ ገንዘብ ከዓ ኩሉ ውሪድካ ኣጓዳዲልካ፣ this is the most። ሓደ ብሓደ ክንመፅእ ኢና ኣሕዋተይ ነዚ። It's a lot, it's a lot to say ማለት እዩ። So ስለዚ yes፣ ስራሕካ ከተቋርፅ ትኽእል ኢኻ። So you know the business። ወይ ከዓ ስሞል እንድሕር ኮይና፣ ለሰይ እንድሕር ምስ ስድራ ኮንካ፣ ምስ ሰበይትኻ ድዩ፣ ምስ ሓውኻ ድዩ፣ ምስ ገለ እንድሕር ናትካ ሃይ ኤርን ትገብር ኮንካ፣ ለሰይ ፕሮፌሽናል እንድሕር ኮንካ፣ if you are a nurse or an engineer or whatever, a doctor, if you still make ፅቡቅ ገንዘብ እንድሕር ትገብር ኮንካ፣ at least like, you know, ናይ 50 ቅርሺ ድዩ ናይ 40 ቅርሺ ንሰዓት፣ still ዳ ቢዝነስ እዚኣ ብሳይድ ኮንካ ራን ክትገብራ ትኽእል ኢኻ። On average ሰራሕተኛ ቆፂርካ ክሳብ፣ ያ፣ 15፣ 16፣ 17 ቅርሺ ሰራሕተኛ ቆፂርካ ነዚኣ ራን ክገብራልካ ክእል እዩ። ንስኻ ስቲል እታ ናትካ ፕሮፌሽን ኪፕ ክትገብራ ትኽእል ኢኻ። 50 ቅርሺ ድዩ 40 ቅርሺ ንሰዓት። So ንስኻ እንታይ ኣለካ? ኣብዚ ክንደይ ሰዓት ኢኻ ትሰርሕ? 40 ሰዓት ኢኻ ትሰርሕ። You don't need more። Then 40 ሰዓት ብሰርሕካ the rest of your time is ኣብዚ ኣላ። ከም ፓርት ታይም ስራሕካ ከዓ ክትገብራ ትኽእል ኢኻ። If you are a professional, if you have fields ትሰርሓሉ ብሞያኻ ማለት እዩ። So make sure እንታይ ዓይነት ስራሕ ትገድፍ፣ እንታይ ተምፅእ። እዚ specially small business, it's simple, easy፣ ሰራሕተኛ ራን ገብሮ ትኽእል። ወይ ሰበይትኻ፣ በዓልቲ ቤትካ፣ ወይ ከዓ በዓል ቤትኪ እንድሕር ንስኺ ፕሮፌሽናል ኮንኪ ከዓ፣ so ንሱ ሰራሕተኛ ገይራ ወይ ከዓ ንሳ ሰራሕተኛ ገይራ እንዳተኸናኸነት ንስኻ as a part time ክትመፅኦ ትኽእል ኢኻ ማለት እዩ። So let's come to Robert Kiyosaki, my friend. ቅድሚ ናብቲ ቅጥዕታት ምእታውና፣ ሮበርት ኪዮሳኪ ብሓፈሻ ናይ ስራሕ ኣብ ኣርባዕተ ይኸፍሎ። E B S I። ኣብዚኣ መቒልና ኣለና። ፍርቂ ትሪኦ ኣለኹም ዶ? ፍርቂ እያ ተኸዳን እውን ንባዕላ። እዚ ፓሲቭ ኢንካም ዘምፃልካ እዩ፣ እዚ ኣክቲቭ ኢንካም ዘምፃልካ እዩ። ፓሲቭ ኤንድ ኣክቲቭ ነናይ ባዕሉ ቪድዮ ክመፅእ። ኣክቲቭ ዝበሃል ነብስኻ ጉልበትካ ኢንቮልቭ ጌርካ ተምፅኦ ኢንካም እዩ። ፓሲቭ ከዓ ንስኻ ብዘይ ብኣኻ እቲ ቢዝነስ ራን ዝገብር፣ whatever ኣብ ቫኬሽን ሃሉ፣ ኣብ ገዛኻ ሃሉ፣ ደቂስካ ሃሉ፣ እቲ ቢዝነስካ ብዘይ ብኣኻ ራን ዝገብር እንድሕር ኮይኑ፣ ብዘይ ጉልበትካ ራን ዝገብር እንድሕር ኮይኑ፣ እቲ ዘምፃልካ ኢንካም ካብኡ እንታይ ይበሃል? ፓሲቭ ይበሃል። So ኣበየናይ ሎማዓንቲ ንሪኣ? ኣብዚኣ ኢና ንርኢ ዘለና። እዚኣ ክላስና ናይ ሎሚ። ኢንቨስትን ብዙሕ ርኢና ኢና፣ ብዛዕባ ስታክ ንብል ነርና ኢና። እዚኣ ኢና ንርኢ ዘለና። ቢግ ቢዝነስ ኢልዎ ዘሎ፣ I will call it small business ክገብሮ ክእል ኣነ። ቢግ ቢዝነስ ያ ኮርፖሬሽን ቢዝነስስ፣ ዓበይቲ ቢዝነሳት እዮም። ኣነ ግን እንታይ ክብሎ ሎማዓንቲ ስሞል ቢዝነስ እንዳበልኩ እየ ክኸይድ ምስ ናይ ሮበርት ኪዮሳኪ፣ ምክንያቱ ምስ ናህና ምስ ደረጃና ክኸይድ ዝኽእል ኣዝዩ ስሞል ቢዝነስ። Let's start it. Yes, ኮርፖሬት ዝኾኑ ዓበይቲ ቢዝነስ ዝውንኑ ኣለውና፣ ግን let's start with the ሓፈሻዊ ስሞል ቢዝነስ ማለት እዩ። So እዚኣ ንስኻ ሰራሕተኛ ናትካ ቆፂርካ ኢንካም ዘምፃልካ ማለት እያ። B, money working for you፣ እቲ ገንዘብ ንዓኻ፣ ምክንያቱ ኢንቨስት ዝገበርካዮ ገንዘብ ነታ ቢዝነስ ን400,000 ዝገዛእካያ ትካል ንእሽተይ ግሮሰሪ ድያ whatever ናታ 25% ዳውን ፔመንት ጌርካ ዝገዛእካያ፣ እታ 25% ዳውን ፔመንት let's say 100,000 ንበላ። ነዛ ንኣብነት ማለት እዩ፣ just እቲ ናምበር ስእለ ዝህቦ ዘለኹ፣ it's not right calculate። እዛ 100,000 ንዓትካ ሲ ኣብዚኣ መሰፈርካስ ባዕላ ትሰርሕ ኣላ፣ ሰራሕተኛ እንዳኸፈለት ካልእ ካልእ እንዳኸፈለት፣ ንስኻ who cares፣ ጀንትል ኣለኻ ማለት እዩ። As B ቢግ ቢዝነስ ትበሃል። I ኣብኡ ከለኹ እዚአን ሰለስቲአን ክጠቕሰን እዩ። ኢንቨስተር እዩ። እዚ ከዓ ኢንቨስት ማለት ከዓ ኣብ ስታክ ምውፋር ድዩ ኣብ ካልእ ካልእ ምውፋር ድዩ፣ ገንዘብካ ተመሊሱ ናባኻ ክሰርሕ ከሎ ማለት እዩ። ንስኻ ፕሌይንግ ጋልፍ፣ ጋልፍ ክትፃወት ትኽእል ኢኻ፣ then good life የለወካ። እዚ ተመራፂ እዩ፣ ምክንያቱ less responsibility እዩ፣ less effort ናትካ እዩ። ኣብዚ ቢዝነስ as I said ናትካ as owner a lot of responsibility ኣለካ፣ a lot of paperwork ኣለካ፣ ብዙሕ ወረቃቅቲ ስራሕ ኣለካ፣ ናይ ላይሰንስ ናይ ገለ ናይ ገለ ብዙሕ ኣለካ ሓላፍነት። እዚ ግን just simple ኢንቨስት ትገብሮ ብሓደ ፕላትፎርም፣ then ብከምኡ ክቐፅል ትኽእል እዩ ማለት እዩ። So ናብዘን ክልተ ክንመፅ ኢና። ኢምፕሎይ ማለት፣ ኢምፕሎይ እንታይ እዩ ዝብሎ ዘሎ? ንስኻስ you work for money፣ ንገንዘብካ ትሰርሕ ዘለኻ። ኣነስ ኣብ ሓደ ካምፓኒ እንድሕር ስራሕ ተቆፂረ ይሰርሕ ኣለየሲ ንሓደ ገንዘብ ጥራሕ ይሰርሕ። So ግዜይሲ ምስ ናተይ ምስቲ ኢንፈርት ምስቲ ታይመይ ይቕይሮ፣ ግዜስ ምስቲ ኢንካም ይቕይሮ ኣለኹ ማለት እዩ። ንሰዓት እንድሕር 20 ቅርሺ ዝኽፈል፣ ኣነስ ሓንቲ ሰዓት ተሰሪሐ 20 ቅርሺ ይኽፈል ማለት እዩ። So እንተዘይሰሪሐ ኣይክፈልን፣ ትውዳእ። So ነዚ ንሱ ኣይድግፎን እዩ። ነዚን ነዚን ግን ብጣዕሚ ይድግፎ። Self employ very much good። Self employ ዝበሃል ከዓ let's say ታክሲ ድራይቨር እንድሕር ኮንካ፣ ኡበር ድራይቨር እንድሕር ኮንካ፣ ንስኻ ብትሰርሓ like ከም ኣካውንታንት እንድሕር ኮንካ፣ ንስኻ እንድሕር let's say ኣካውንታንት ኮንካ፣ ንስኻ ጥራሕ እንድሕር እታ ቢዝነስ ራን ትገብራ ኮንካ፣ ዋላ ሰራሕተኛ ኣብ ትሕተኻ ዳ ይሃሉ እምበር፣ ንስኻ ኣፕሩቫል ተዘይልካዮ፣ ንስኻ ሳይን ተዘይጌርካዮ እታ ፔፐር፣ ንስኻ ካይረኣኻዮ ዝኾነ ዶኩመንት ዘይስራሕ እንድሕር ኮይኑ you are still self employed። ግን as accountant you can be out፣ ናትካ ከማኻ ስሞል ኣካውንታንት ቆፂርካ ንሶም ወዲኦም ርሂፆም ሰሪሖም ገለመለ ፋይል ክገብርዎ ዝኽእሉ እዮም ነቲ ፔፐር ወርክ ነቲ ካልእ። So it's gotta be a business ከተእትዋ ትኽእላ። ታክሲ ግን ታክሲ ድራይቨር እንድሕር ኡበር ድራይቨር ኮንካ እንተዘዊርካ ኢንካም ኣለካ፣ 1099 ኢንካም ኣለካ። እንተዘይዘዊርካ ከዓ 1099 ኢንካም የብልካን ማለት እዩ። So you are not employed, but እንታይ ኢኻ? You are self employed። ብባዕልኻ ትውንና ስራሕ እያ ማለት እዩ። So እንታይ ኣነ እዚኣ ምናልባት ንስኻ ከምዚ ዝሓለፈ ኣርባዕተ ሓሙሽተ ታክሲ ወይ ከዓ ኡበርስ እንድሕር ኣለና እንድሕር ጌርካ፣ ነዘን ታክሲ ይኹና ኡበር ይኹና ነዚኣተን እንድሕር ባዕልኻ ማነጅ ትገብረን ኮንካ፣ ድራይቨርሳት እንተልዮምኻ ኮይኖም፣ ካልእ ካልእ ኣብ ትሕተኻ እንተልዮምኻ ኮይኖም ግን ንስኻ ረላክስ እንድሕር ኮይኖም ሰሪሖም ዘእትዉ ከሎ ናበይ ከይዳ ኣላ? ናብዚ ቢዝነስ ቀይራ ኣላ። ትራክ ድራይቨር for example፣ ንስኻ እንድሕር ንበረኻ ትወፍር ኮንካ ትራክ ድራይቨር ሰልፍ ኢምፕሎይ ኢኻ፣ 1099 ኢኻ፣ ኢምፕሎይ ኦፍ 1099 ኢኻ። እንድሕር ንስኻ ኣብ ገዛ ኮንካ ኣብ ኦፊስካ ኮንካ ዲስፓች ትገብር እንድሕር ኮንካ ግን፣ so እቲ ዲስፓች ዝገብር፣ so you are small business owner ኢኻ። So this is how the difference ማለት እዩ። So መጀመርያ ቁፅሪ ሓደ ክንገብራ ዘለና ንስሞል ቢዝነስ ክንጅምር እንድሕር ኮይና ቁፅሪ ሓደ ክንገብራ ዘለና እንታይ እያ? ቢዝነስ ሓሳብ ወይ ከዓ ሓሳብን መፅናዕትን፣ business idea and research። ሓሳብ መፅናዕቲ፣ እንታይ ዓይነት ቢዝነስ እየ ክገብር ዘለኒ ክትሓስብ ኣለካ፣ መፅናዕትታት ከዓ የድልየካ ማለት እዩ። So ንኣብነት ፍርያት ወይ ከዓ ፕሮዳክት ትሸጠሉ ድዩ፣ ነገራት ትሸጠሉ ድዩ፣ ወይ ከዓ ሰርቪስ ትህበሉ እዩ? ንኣብነት ፕሮዳክት ነገራት ትሸጠሉ ንበሎ፣ say ግሮሰሪ፣ ጋዝ ስቴሽን፣ whatever፣ መኪና ምሽዋጥ ምልዋጥ፣ እንዳ መካይን ምህላው፣ እዚ ኩሉ እንድሕር ንብረት ትሸይጥ ኣሊኻ you are product ትሸይጥ ኣለኻ። ሰርቪስ ትብል እንድሕር ኣሊኻ ግን ኣብነት ኣካውንታንት፣ ካልእ ካልእ ዝኾነ ናይ ሌጋላይዝድ ዝገብሩ፣ ኣብ ኦፊስ ኮፍ ኢሎም ወረቃቅቲ ዘብሉ፣ ወላ እውን ፋይናንሻል ኣድቫይዘር ዝገብሩ፣ እዚኦም ከዓ ሰርቪስ ይህቡ ማለት እዩ። ሶ ኣበይናይ ቢዝነስ ኢኻ ትደሊ ንስኻ? ፕሮዳክት ክሸይጥ ዋላ ሰርቪስ ክሸይጥ? ኩሉ ምሻጥ እዩ። ኣብ ዕዳጋ ኸ ንሱ ኣየናይ ኢኸ ጠለብ ዘለዎ? እቲ ተዳልዎ ዘለኻ ፕሮዳክት ክሸይጥ ዋላ ኦንላይን ዲኻ ኣቑሑት ትሸይጥ ዲኻ ወይ ከዓ ኮፍ ኢልካ ኣብቲ ቢዝነስ ዲኻ? ዲማንድ ኣለዎ ድዩ? ጠለብ ኣለዎ ድዩ ኣብቲ ሕብረተሰብ፣ ኣብቲ ዘለኻ ኤርያ? ሶ እዚ እቲ ምሕሳብ ዘድልየካ። ኖ፣ ኣነ ጋዝ ስቴሽን ክገዝእ እንድሕር ኮንካ ፕሮዳክት ኢኻ ትኸለኻ ኣብዚ ማለት እዩ። ሶ ጋዝ ስቴሽን ወዲእካ ኣለኻ። ሰርቪስ ክህብ እየ እንድሕር ትብል ኮንካ ኸ፣ ሶ ኣካውንታንት ክኸውን እየ ወይ ከዓ ፋይናንሻል ኣድቫይዘር ክኸውን እየ ወይ ከዓ ላይክ ዩ ኖው ብዙሕ ነገር ክገብር ይኽእል እየ፣ ኣዘ ሎየር ክኸውን ይኽእል እየ ከዓ ሰርቪስ ክትህብ ትኽእል። ግን ጠለቡ ሜክ ሹር ዲማንድ ኣለዎ ድዩ፣ ጠለብ ኣለዎ ድዩ? እዚአን ካብ ክልቲአን እየን፣ ካልእ ኣይኮነን። ሶ ነዚ እቲ ዕላማ እንታይ እዩ? ዕዳጋኻ ብዕሙቕ ምግምጋም ወይ ከዓ ምምርማር ወይ ከዓ መፅናዕ ማለት እዩ። ቢ ኣዌር እንታይ ኣለውኻ? ተወዳደርቲ ኣለውኻ፣ ተወዳደርቲ ኣለውኻ። ሶ እቲ ንስኻ ተወዳደርቲ ክትኣቱ ከለኻ ልዕሊ እቶም ተወዳደርቲ ክትከውን ኣለኒ ኢልካ ክትግምግሞ ኣለካ እቲ ቢዝነስ። በቃ ዳዝንት ማተር፣ ኣነ ኣብዚኣ ፋይናንሻል ኣድቫይስ ክህብ ይኽእል እየ። ኣብዛ ኦፊስ እዚኣ ከፊተ፣ ኦፊስ ከፊተ ፋይናንሻል ኣድቫይስ ክገብር ኣለዉ ከማይ ዝገብሩ፣ ግን ልዕሊኦም ሰርቪስ እንታይ ክገብር ይኽእል? ኦልሬዲ እቲ ንሶም ዝገብርዎ ዘለዉ እንድሕር ኣነ ክገብር ኮይነ ካስትመር ንኸምፁኒ ይጅምራ ስለ ዘሎ ካስትመር ንክመፁ ሲ እንታይ ክገብር ኣለኒ? ሃው ቱ ጌት ስፔሻል ናተይ ሰርቪስ እንታይ እዩ? ምክንያቱ ከማይ ፋይናንሻል ኣድቫይዘር ዝህብ እንድሕር ኣልዩ ኣብ ሓደ ኣብ ዋትኤቨር ኣብቲ ዘለኹ ከባቢ፣ ሶ ኣነ እንድሕር ኣብኡ ተደሪበ ሲ he already giving the service, right? እንታይ ኣነ ካብኡ ከፍልየኒ ዝኽእል? ሓደ ሜይቢ ርሕቀት ኣለዎ ዶ ካብ ዘለኹ ኣነ፣ ወይ እውን ጠለብ እዚ ክውስኸሉ ይኽእል እዩ ኣነ፣ ወይ እውን እዚ ዓይነት ሞያታት እውን ክውስኸሉ ይኽእል እዩ ኣነ፣ ወይ ከምዚ ገይረ ነቶም ካስትመር ቴክ ኬር ክገብሮም ይኽእል እዩ ኣነ። ነቲ ንሱ ዘለካ ተወዳዳሪስ ከመይ ጌርካ ልዕሊኡ ከም ትኸውን ኢኻ ክትፅዕር ዘለካ። ፖተንሻል ናትካ ነቶም ካስትመር፣ you gonna bring a customer። ኖ፣ ኣነ ካስትመር ሰርቪስ ካብ ደስበለ ንላዕሊ ካስትመር ሰርቪስ ክእለት ስለ ዘለኒ እቶም ካስትመር ምስ ደስበለ ዘለዉ ከምፅኦም ይኽእል እየ። ዋጋ ፕራይስ ናይ ባዕሉ ብጣዕሚ ኣገዳሲ እዩ። ኣድቨርታይዝመንት ኣገዳሲ እዩ። እንድሕር ለሰይ ኣነ እንድሕር 100 ቅርሺ ቻርጅ ገብሮ ኮይነ ንሓደ ሰብ ፋይናንሻል ኣድቫይስ ንህቦ፣ ንሱ መፂኡ እቲ ካልኣይ ብ80 ቅርሺ ኣነ ክገብር እንድሕር ዝብል ኮይኑ፣ ያ ክሕድገኒ 20 ቅርሺ ቸንጅ ኣለካ። That's a lot of money። ወይ እቲ ኣነ ኦፊስ ከፊተ ዘለኹ very convenient area እዩ፣ in and out እንድሕር ኮይነ ከዓ በዚ ብልጫታት ይወስድ ኣለኹ ማለት እዩ። ወይ ከዓ ምስቲ ፋይናንሻል ኣድቫይስ ዝገብሮ ከዓ ገለገለ ነጥብታት እንድሕር ይውስኸልየ ከዓ ኮይነ ከዓ ብኡ ክመፃኒ እቲ ካስትመር ማለት እዩ። ሶ እቲ ውድድርካ እቲ ትገብሮ ዘለካ ኮምፒቲሽን ተወዳደርትኻ ብዙሓት ክሳብ ዝኾኑ ሞስትሊ ብኸመይ ካብ ክትሓልፎ ትኽእል? ንኣብነት ኣብ ስሞል ቢዝነስ፣ ኣብ ጋዝ ስቴሽን ካልእ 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 ንብሎ እንታይ ኢኻ? ነምበር ዋን ኢዝ ኮንቪኒየንት ክኸውን ኣሎ እቲ ኤርያ ኣዘ ሎኬሽን። ካስትመር መፂስ ኢን ኣቲስ ክወፅእ ክኽእል ኣሎ ራይት ኣወይ። ነምበር ቱ ሰርቪስ ኣዘ ፕራይስ ናትካ። Do you give them a smile? Do you say hi and bye? So ነቲ ካስትመር ወዲ ገዛ ትገብሮ ዶ? At least do you know ነቲ ኤርያ ላይክ ኔም ናቶም ትፈልጥ ዶ? ሳምሃው ውድድር እዩ ዘለካ። ሶ ሜክ ሹር እቲ ትገብሮ ቢዝነስ ማለት እዩ። ሶ ቢዝነስ ሓሳብን መፅናዕትን ዘድልዮ ቢዝነስ ኣይዲያ ኤንድ ሪሰርች ማለት እዩ። ካልእ ቁፅሪ 2 ትልሚ ንግዲ ይበሃል እዚ፣ ወይ ከዓ ቢዝነስ ፕላን ይበሃል። እዚ ቢዝነስ ፕላን ዝበሃል ነቲ በይኑ ናይ ባዕሉ በይኑ ርእስቲ እንታይ እዩ ሳምፕል ኣለኒ ብዛዕባ እዚ ቢዝነስ ፕላን። ኢቭን ናብ ተምሃራይ ከለኹ ተርን ኢን ዝገበርኩ ፔፐርስ ኣለኒ። እዚ ሳምፕል ሒዘ ክመፅእ እየ ድሓን። እንታይ ዓይነት ቢዝነስ ፕላን ኢኻ ተዳሉ ንስኻ? You gonna create a business plan። እታ ቢዝነስ ፕላን ተዳልዋ ላይክ ሓዳሽ እንድሕር ኮይና እታ ቢዝነስ ፕላን ኣብዚኣ ሕጂ እታ ትጥቀመላ እንድሕር እታ ቢዝነስ ንስኻ ኣይድያ ኣለካ ኮይኑ፣ ለሰይ ሲምፕል እቲ ኣነ ዝፈልጦ ቃላት እየ ክጥቀም ኩሉ ሻዕ፣ ግሮሰሪ ብሓደ ሎኬሽን ቦታ ረኺበ እሞ ኣብኡ ግሮሰሪ ናይ ሓበሻ ከውፅእ ይኽእል እየ። ሶ ጎልስ ናታ እንታይ እዩ? እንታይ እዩ ዕላማ ናታ? ታርጌት ኣውዲያንስ ናቶም፣ እቶም ካስትመር፣ እቶም ናብኦም ዝመፁ ኣውዲያንስ፣ እቶም ናብኣ ክመፁኻ ዝኽእሉ ክስሕቦም ትኽእል እንታይ እዩ እቲ ታርጌት ናትካ? Then እቲ ናትካ ማርኬቲንግ ስትራተጂ፣ እቲ ትጥቀመሉ ስትራተጂ ነቲ ማርኬቲንግ ነቲ ፓምፍሌት ምግባር ከ እንታይ እዩ እቲ ስትራተጂ ናትካ? ፋይናንሻል ፕሮጀክሽን ናታ ከ እንታይ እዩ? ክንደይ ከ ከተእቱ ትኽእል፣ ክንደይ ክሰርሓልካ ትኽእል ምስቲ ከባቢኻ፣ ምስቲ ወፃኢታትካ? So ከመይ ጌርካ ከ ኦፕሬት ትገብራ፣ ከመይ ጌርካ ከ ነታ ስራሕ ትሰርሓ፣ ታይም በል ካልእ በል ማናጅመንት በል፣ እዚ ኩሉ ናይ በይኑ ኣርእስቲ እዩ፣ በይኑ ቪድዮ እዩ። So I have very ኣብዚ ማለት እዩ በይኑ ሕዚ መፅእ። ግን you have to have a business plan. So እቲ ቢዝነስ ፕላን ንምንታይ ይጠቕመካ መሲሉካ? ኣነ እንድሕር ስክራች ይበሃል በዛ ዓዲ ካብ ዚሮ ይጅምራ ዘለኹ ነዛ ቢዝነስ ዝብል እንድሕር ኮንካ፣ maybe you are seeking finance help፣ ሓገዝ ካብ ኢንቨስተር ወይ ከዓ ሌንደርስ የድልየካ፣ ካብ ባንኪ ወይ ከዓ ካብ ኢንቨስተርስ የድልየካ ሓገዝ። So ንዕኦም ተሪኦሎም እያ፣ ኖ እዛ ቢዝነስ እዚኣ ከምዚ ከምዚ ገይረ ከስርሓ እያ፣ ብከምዚ ገይረ ኦፕሬት ገብራ እያ፣ ክንድዚ ክኸውን ኣቨሬጅ ከተእቱ ግምት ኣለኒ፣ ፕሮዳክተይ እዚ እዚ ክኸውን ይኽእል ወይ ከዓ ሰርቪሰይ እዚ እዚ ክኸውን ይኽእል እዩ። Then ሽዑ ነቶም ስታርት ኣፕ ቢዝነስ ዝበሃሉ ዘጀምሩኻ ንሶም ሎን ክቡኻ ይኽእሉ እዮም። ጣስ ከተእምኖም ግን ኣለካ። ሓደ ፔፐር ኢኻ ትፅሕፍ ኣብዚ፣ ኦልሞስት ሓደ ፔጅ፣ ክልተ ፔጅ ዘለዎ፣ ሰለስተ ፔጅ። So ይዳሎ ማለት እዩ። So this is how ቁፅሪ 2 ቢዝነስ ፕላን ዝኸይድ። ቁፅሪ 3 ሕጋዊ ዝኾነ ኣቋውማ ምምዝጋብ፣ ሕጋዊ ኣቋውማ ኣቑማ። እዚኣ very important ኣብዚኣ። So ቢዝነስ ግዛእ፣ ቢዝነስ ጀምር፣ ኣቋውማ ናይታ ቢዝነስ ሕጋዊ ክኸውን ኣሎ፣ legal structure and registration ማለት እዩ። So እንታይ እዩ እዚ ሕጋዊ ማለት? እንታይ ማለት እዩ? ንኣብነት ብሕታዊ ዋንን ኣደኻ as a personal ድኻ እታ ቢዝነስ ትኸፍታ ዘለኻ፣ ብስምካ ድያ ወይ ከዓ as LLC ድያ፣ limited liability company ድያ፣ as corporation ድያ፣ somehow ማለት እዩ። እስኻ ተመዝግባ፣ ኣብቲ ስቴት ናትካ ተመዝግባ፣ ኣብቲ ሲቲ ናትካ፣ ኣብቲ ሎካል ጋቨርንመንት ናትካ ከተመዝግባ ኢኻ ማለት እዩ። ኩሉ መዝጊብካ ብስነ ስርዓት እያ ክትከውን ዘለዋ። ንምንታይ ይሕግዘካ እዚ ተልና፣ ሓደ ነቲ ሓላፍነታዊ እንድሕር ለሰይ ብዙሕ ሓላፍነት ዘድልያ እንድሕር ኮይኑ፣ as LLC እንድሕር limited liability እንድሕር ኣመዝጊብካ ኣለኻ፣ ንስኻ less liability ኣለካ ማለት እዩ። ኣብ ፐርሰናል ናትካስ less liability ኣለካ። እንድሕር ብስምካ ተመዝግባ እንድሕር ኮንካ ግን you have personal liability ኣለካ። እዚ ናይ ባዕሉ ቪድዮ እውን ክመፅእ እዩ ኣሕዋት። ካልእ ንግብሪ እውን ይሕግዘካ እዩ ታክስስ፣ ስፔሻሊ እንድሕር ስትራክቸር ኣቑምካያ as LLC እንድሕር ኮይና፣ ናብኡ ገፃ እንድሕር ኮይና you saved money ማለት እዩ። So እንታይ ዓይነት ኣቃውማ ኢኻ እታ ቢዝነስ ተቋማ ዘለካ ማለት እዩ። ካልእ ሬጅስትሬሽን ክትገብር ኣለካ ኣብ your business name። እንታይ ኢኻ ክትባ ኔማ፣ ስማ እንታይ እያ እታ ስማ? ስእልካ ብስም ኖርማል ስም ክትባ ይብልካን። እቲ ስፔሻሊ ብራንድ ትህቦ ኔም ኣዝዩ ካስትመር ሰሓቢ፣ ካስትመር ክኽእልዎ ዝኽእሉ፣ ካስትመር ክጠልብዎ ዝኽእሉ፣ ብኢዚ እውን ክዝክርዎ ዝኽእሉ። እንድሕር ኣብ ፍሮንት ታቤላ ትገብር ኮንካ ብሲምፕል ወርድ ክስሕብ ዝኽእል ፔይ ገለ ክትብላ ትኽእል ኢኻ። ንኣብነት ዲስካውንት ዚስ፣ ንኣብነት ምሽ ኣለካ ፔይ ለስ ክትብላ ትኽእል፣ ዲስካውንት ሾፕ ክትብላ ትኽእል፣ ዲስካውንት ግሮሰሪ ክትብላ ትኽእል፣ whatever። እዚ ግን make sure ምስቲ ናትካ ሎካል ካይተኣሳሰር፣ the same name ኣይፍቀድን እዩ። ለሰይ ኣብ ሓንቲ ሲቲ እንድሕር ኣሊኻ the same name ክትባ ኣይትኽእልን ኢኻ፣ የቕፅዓካ እዩ እውን ማለት እዩ። So you have to have the brand ንስኻ ትገብሮ ኔም ኣብቲ ፍሮንት ጠላብን መሳጥን ሰሓብን ክኸውን ክኽእል ኣለዎ ማለት እዩ። So ላይሰንስ ዘድልየካ ኩሉ ምስ ናይ ብስቴት ብል ፐርሚት ዘድልየካ ብስነ ስርዓት ክትሓልፎ ኣለካ እዚ ኩሉ። So don't start without this። ቦታ ረኺበ እያ እሞ ግሮሰሪ ከውፅኣ ኢልካ ስእልካ ምስቲ ዋና ናይቲ መሬት ዝሃበካ ምስኡ ተረዳዲእካ ነታ ገዛ እንድሕር ቅድድ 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 ኣቢልካ ኣግፊሕካያ ንበላ፣ so you are not without permit ትሰርሕ ኣለኻ። ኣብዚ መጀመርያ ምስቲ ዋና ክሰማማዓኻ ክበካ ድዩ? ኦኬ ሊዝ ክበካ ይብለካ። Then ሊዝ ክትገብሮ ዘለካ ምስኡ ኮንተንጀንሲ ዝበሃል ኣሎ ከተእትዎ ኣለካ። ኮንተንጀንሲ ዝበሃል according to license ምስ ረኸብኩ እየ ክኸውን ዘለኒ ኣነ ሕጋውነተይ ክጅምር ምሳኻ ኢልካ ኮንተንጀንሲ ትገብሮ። ሽዑ ላይሰንስ ክንበካ ኢና ኣላ ምስ ኣፍቀዱኻ። ብሕልፊ ገሊኡ ገሊኡ ኣልኮሆል ገለ ዘለዎ እንድሕር ኮይኑ ኣለካ ኮርት ኣለካ፣ ካልእ ካልእ ኣለካ ማለት እዩ። ትኸዶ ብዙሕ ነገር እዩ። ዝኾነ ምስ ኣልኮሆል ምስ ቶባኮ ዝተኣሰርተ ዘይብሉ ግን it's very easy እዩ ክትረኽቦ ትኽእል ኢኻ right away። ግን ከይድካ ናታ ሳይት ፕላን ኣለካ፣ መፅናዕቲ ጌርካ እታ ቦታ እንታይ እያ፣ እታ ሎኬሽን እንታይ እያ፣ ከመይ ኢኻ እታ ስቶር ክትሰርሓ ትኽእል፣ ናታ ሳይት ፕላን ብስእሊ ስኢልካ ናብ ሲቲ ተርን ኦፍ ክትገብሮ ኢኻ። Site plan is the most important. በዚ ረጅስተር ክኸውን እዩ፣ በዚ ሸልፍ ክኸውን እዩ፣ በዚ ማዕፆ ኣሎ፣ በዚ ናይ ኤግዚት ኣሎ፣ በዚ ናይ ኢመርጀንሲ ኤግዚት ኣሎ። So they have to say this all. Then they have to approve እዩ ንዓኻ ፐርሚት ከፍቅዱልካ ኣሎ። ወይ ከዓ እዚ መንደቕ ኣሎ፣ እዚ ክቆደ ኢልካ ንገሮም። እንድሕር ክትነግሮም ኮንካ ፐርሚት ክቡካ እዮም። ኮንስትራክሽን ኣሎ፣ ያ ኢንጂነሪንግ ሃየር ክትገብርካ። This is a lot, a lot, a lot. It's not easy. So don't jump. ስቕ ኢልካ ጃምፕ ኣይትግበር without this ካየፅረኻ ማለት እዩ። ፅባሕ ንግሆ እንድሕር መፂኦም ቸክ ገይሮምካ somehow እንድሕር ኣብኡ ኣቢሎምካ ፋየር ዲፓርትመንት ንባዕሉ ከዕፅዉካ ክእሉ እዮም። Even ፋየር ዲፓርትመንት ከዕፅወካ ክእል እዩ። So እዚ ሕጂ እንታይ ትንክፍ ጥራሕ ይኸብሎ ኣሕዋት እምበር ሓደ ብሓደ ብንፅር ክንመፀ ኢና ቀሲልና ማለት እዩ። ኣይደነ ኩሉ ሻዕ ክንመፀ ኢና ዘለና ኣብ ግዜ ብዝጠዓመና ማለት እዩ። So check your local government. So ናይ ብሓቂ ማለት እዩ። So ነዚ ኩሉ ክሰርሑልካ ዝኽእሉ make sure this professionals ክጠቕሶም እየ። እዚኦም ኩሉ ሻዕ ዝብሎም ፕሮፌሽናል እዮም። ኣብ ዓወት እንድሕር ክትበፅሕ ኢልካ ነዞም ፕሮፌሽናል እዚኣቶም ክትሕዞም ቁፅሪ ሓደ ክትክእል ኣለካ። ስሞል ቢዝነስ ትውንን ወይ ከዓ ክትውንን ትደሊ እንድሕር ኮንካ መዚኦም ክትብል ኣለካ። ኣካውንታንት ወይ ደስ በለስ ኣካውንታንት ዝጠቕሰ ናብ ስሙ ይገብራ ከይትብሎ። ቢዝነስ ሎየርስ፣ ኣካውንታንት ዳታ ክሕዘልካ ክእል፣ ፔፐር ወርክ ክሰርሓልካ ክእል። ቢዝነስ ሎየርስ ነዚ ኩሉ ስትራክቸር ናዚ ከብለልካ ክእል እዩ። LLC ክሪኤት ክፈጥረልካ ክእል እዩ። ባዕልኻ ትገብሮ ትኽእልካ ግን ጀስት LLC ክፈጥረልካ ክእል እዩ። ኦፕሬቲንግ ኣግሪመንት ክፈጥረልካ ክእል እዩ። ናይቲ ሊዝ ኣግሪመንት ምስቲ ዋና መሬት ከዓ ኩሉ እዚ ክሪኦ ክእል እዩ፣ ከንብቦ ክእል እዩ ብስነ ስርዓት ገይሩ ማለት እዩ። ፅባሕ ንጎ ኣብ ድሓን ኣብቲ ሊዝ ኣለኒ ድሓር ክመፀ እየ ከንብቦ እዩ። ፅባሕ ንጎ ኣብዚ ፕሮብለም ይፍጠር እዩ፣ ሽግር ይፍጠር እዩ። So እዚ ብምሉእ ንኣብነት ሰለስቲኡ ዶኩመንት ከፅፈልካ ክእል እዩ። Just cost you, it's even less than 2000 ነዚ ኣብ USA ማለት እዩ፣ according to USA not more than 2000። ነዛ LLC ናይ 50 ቅርሺ ናይ 60 ቅርሺ እያ። ነዚ ኦፕሬቲንግ ኣግሪመንት ነዘን ኩለን እዚ ትሕቲ 2000 ገይሩ ነዚአን ሰለስተ ዶኩመንት EIN፣ ሶሪ፣ EIN እውን ከድልየልካ እዩ as a social security ከም ናህና ንጥቀመሉ ማለት እዩ። So ነዚኦም ኩለን ከዳልወልካ ሎየርስ ከድልየካ። ባንከርስ ከዓ እንድሕር ንስኻ እታ ቢዝነስ ትገዝኣ ኣለኻ ያ ሎን ክበካ ኣለዎ እቲ ባንከርስ። ሞስትሊ እዚ ናይ SBA ሎን ክኸውን ዝኽእል ንቢዝነስ። ከምኡ እንድሕር ኮይኑ ምስቲ መሬቱ ገለመለ ዝተሓስ እንድሕር ኮይኑ ካብ ብሮከርስ ከድልየካ እዩ። ኢቭን ሰለር ብሮከርስ ከዓ ከድልየካ እዩ ነታ ቢዝነስ። እቲ ኩሉ ብሮከርስ ክነግረካ እዩ እቲ ናምበር እዚ ተእቱ እዚ ተውፅእ ትከል ተብል ማለት እዩ። ካልእ ኤክስፐርትስ፣ ኤክስፐርትስ ክብል ከለኹ ብደገ ኤክስፐርትስ ለሰይ ናይ ሓበሻ ኢና ሎሚ። እንድሕር ንስኻ ኣብ ኒውዮርክ ተውፅእ ተሊኻ ቢዝነስ ሓበሻ ተመክሮ ዝሓለፈ ኣለዎ። Why don't just go ናብቲ ናቶም ስርሖም ድዩ ገዝኦም ድዩ ደዊልካ ድዩ ከይዱ ምኽሪ ካብኦም ተመክሮ you starting እዚኣ ኣስክ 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 ትብል ኣይትረስዖ። ንክትፈልጥ ትሓትት ኣለካ። ካብቲ ናቱ ኤክስፐርት ኖ እዚ እዚ ገረ ከምዚ ገረ ከምዚ ገረ ጀሚረ ኣነ ከምዚ ከምዚ ኢለ እየ ስለዚ ተጠንቀቕ እዚ እዚ ካየት ኣለኻ እዚ እዚ ካየብሉኻ እዚ እዚ ካየብሉኻ ኢሉ ምኽሪ ክበካ ይኽእል እዩ። So ኤክስፐርትስ ተመክሮ ዘለዎም ከዓ ኣገዳስቲ እዮም። ናትካ ሞንትራ እዮም። ከመይ ገይሮም ናብኡ ከይዶም ኣለዉ ሲ they will teach you። መፅሓፍ ከተንብብ ትኽእል ኢኻ፣ ኦንላይን ሰርች ክትገብር ትኽእል ኢኻ፣ ካልእ ካልእ ግን ኢንዲቪጁዋሊ ዝሓለፈ ኣብ ጥቓ ካብታ ዘለኻ ዓዲ እንድሕር ኮይኑ he's gonna give you all the requirement ኩሉ እቲ ላይሰንስ ኢሹስ ከዓ ኩሉ ብኡ ክሕልፈካ እዩ ብፅሩይ። ምክንያቱ ንሱ ባዕሉ እንታይ እዩ ዝሓለፎ እዩ። ስለ ንሱ ዝሓለፎ ብጣዕሚ ክሕግዘካ ይኽእል። እዚ ክብል ከለኹ ኤቭሪወር ኣብ ዝኾነ ይኹን ዝኾነ ዓዲ ይኹን ማለት እዩ። So ስቲል እዚ ከዓ ፎር ድያ ዋላ ፋይቭ ፋይናንስ። So ፋይናንስ ገንዘብ ማለት እዩ። ብሓፂር ገንዘብ የድልየካ እዩ። So ነቲ ቢዝነስ ክጅምራ እንድሕር ኮንካ ክልተ ኢና ኣለና። ወይ ካብ ዜሮ ክትጅምራ ኢኻ ወይ ከዓ ክትገዝኣ ኢኻ ኢልና። ንክልቲአን ገንዘብ የድልየካ እዩ። So ብሕልፊ ንክትጅምራ ቁሩብ ስትሮንግ ዝኾንካ ክትጅምራ ኣለካ። ካብ ዜሮ ንክትጅምራ እንታይ እያ ነታ ቢዝነስ ንክትለማመድ ጥራሕ ካብ ዓመት ክሳብ 2 ዓመት ከድልያ እዩ። So ካብ ዓመት ክሳብ 2 ዓመት ኢንቨንተሪ ዝበሃል ኣሎ። ኣብኡ ዝኣቱ ንብረት ማለት እዩ። ትሸጦ ፕሮዳክት እንድሕር ኮይኑ፣ ሰርቪስ እንድሕር ኮይኑ ሽግር የብሉን። እንድሕር ፕሮዳክት ኮይኑ ትሸጦ ከሊኻ ግን ቁሩብ ትርር ክብል እዩ። So ገንዘብ ከድልየካ እዩ። ናይ ክንደይ ይኹን ኢንቨንተሪ ነታ ገዛ ክትመልኣ ኣለካ። ናይ 20,000፣ ናይ 30,000፣ ናይ 40,000፣ ናይ 50,000 ዲፐንድ እቲ ቢዝነስ ማለት እዩ። So ፋይናንስ ከዓ ኣገዳሲ። እንድሕር ትገዝኣ ኣሊኻ ግን it could be okay። ናይታ ቢዝነስ ኣን ኣቨሬጅ 20% ድዩ 10% ድዩ ገለ ዳውን ፔመንት ጌርካ ዲፐንድ እቲ ዘለኻዮ ሎካል እንድሕር ክሸጥሉካ ኮይኖም ወይ ከዓ ኦውነር ፋይናንስ ዝበሃል ኣሎ። ኦውነር ፋይናንስ ጌርካ እቲ ዋና ሲ ኣነ ካሪኦን ክገብረካ ክእል እየ። ብ200,000 እያ ክሸጠልካ እየ። ሶን 50,000 ሒዝካ እንድሕር መፂኻ 50,000 ካሽ ተሂብካ እቲ 150 ኣነ ካሪኦን ክገብረልካ ክእል እየ። እዚ ኦውነር ፋይናንስ ይበሃል ወይ ከዓ ኦውነር ካሪኦን ይበሃል። ገብረልካ ክእል እዩ። ዘን ነተን 150 ብክንዲዚ ብ6% ወለድ ክትከፍለን ትኽእል ኢኻ። ንክንደይ ዓመት? ን3 ዓመት፣ ን4 ዓመት ማለት እዩ። ሶ ብዝተኻእለ መጠን መጠጦ እዚ ሓይሊ ሃቦ፣ ኣንወሓዮ፣ ምክንያቱ ሪላክስ ንክትከይድ ማለት እዩ። ሶ ሽግር የብልካን። እቲ ዘለዎ ኢንቨንተሪ ክበግሰካ ክእል እዩ። እቲ ዝነበረ ካስተመር ገዚእካ ኣለኻ፣ ኢቨን 200 ግዛእ እምበር። ሶ ሽግር የብልካን። ፋይናንስ ደሓን ዝኾነ ብኡ ከድልየካ ክእል ማለት እዩ። እታ ስታርት ኣፕ ቢዝነስ ግን ክብድ ዝበለት እያ። ሰርቪስ ድሕር ኮይኑ ግን ኣነ ከምዚ ከማይ ሕጂ ንኣብነት ኣነ ኦፊስ ደልየ እንድሕር ኣካውንቲንግ ክሰርሕ ወላ ኣድቫይስ ክገብር ፋይናንስ ገለመለ ክገብር ግን it's okay. You don't need that much cash. ብዙሕ ካሽ ኣይከድልየካን እዩ። ሶ ነብሰይ ክትህልወና፣ ፕሪንተር ክትህልወና፣ ኮምፒውተር ክትህልወና፣ that's all. እቲ ሶፍትወር ከድልየኒ ኣሎ። እንድሕር ዳታ ከእቱ ኮይነ ሶፍትወር ናይ ምንታይ እዩ ዘድልየካ? ናይ IRS፣ ምስ IRS ፋይል ትገብሮ እቲ ሎካል ላይሰንስ እሹ ከድልየኒ ኣሎ ኩሉ። ግን ካፒታል ግን ንዓን መጀመሪ ግን ብዙሕ ካፒታል ኣይሓተካን እዩ። So this is how ትጅምሮ ማለት እዩ። So finance set up business bank account, business bank set up ክትገብር ኣለካ። ምክንያቱ እቲ ፐርሰናልካን እቲ ቢዝነስካን ሰፕሬት ክኾን ኣሎ፣ ክፈላለ ኣሎ። ዶን ኩሉ ሻዕ ክብላ እዚኣ ቃል እዚኣ። ፐርሰናልን ቢዝነስን ኣይተሓዋውሱ ኣሕዋት፣ ፍፅም ፍፅም። ወላ መኪናኻ ተተኪሳ፣ ወላ ነዳዲኻ ካልእ ኮይኑ፣ ወላ ነዳዲ ስኢንካ መኪናኻ ኣብ መገዲ ጠጠው ኢላሃካ እንድሕር ፐርሰናል ናትካ ዘይብልካ ኮይኑ ናይ ቢዝነስ ካርድ እንድምስኻ ኣልዮ ኮይኑ don't use it። ምክንያቱ if something happen ነታ ቢዝነስካ ዝኾነ ነገር እንድሕር ሱ ኮንካ ተኸሲስካ ወይ ከዓ ቢዝነስካ ወይ ከዓ ብፐርሰናል ናትካ ንኩለን ሓዋዊስካየን ኣለኻ፣ ለኻኺምካየን ኣለኻ ነተን ኣሰት ናትካ። ነዳዲ እኳ ይብሉ፣ ነዳዲ ዜሮ ትኾነ መኪናኻ ኣብ መገዲ ጠጠው ካልካ ዘላ ኣፀጊዕካ ግደፋ፣ ኡበርካ ጌርካ ፀዊዕካ ኪድ። ደን ሽዑ ካብቲ 7-Eleven ካብ ጥቓኻ ከይድካ ነዳዲ ገዚእካ ምፃእ። ደን ሽዑ ምልኣያ እታ ታንክ ማለት እዩ። ከይድካ ካርድኻ ኣምፂኻ። So don't at all። ሓደ ሜይን ሪኳየርመንት እዩ እዚ። ምክንያቱ ክልቲኡ ከተዕንዎ ትኽእል ኢኻ። እዚ ኣብዚ ዓዲ it's not easy። ብዙሕ ኢኻ ትኽሰስ። ስፔሻል ስሞል ቢዝነስ ተሊካ ብዙሕ ኢኻ ትኽሰስ። So ክትኽስናታ እታ ቢዝነስ በይና እንድሕር ኮይና ንሳ ዲል ትግበሮ፣ ትብኡ ዘሎ ካሽ ምስኡ ተፕለይ ግበር። Then ሽዑ you can just play around ማለት እዩ። ኪንኡ ግን make sure that set up bank statements, sorry, bank accounts by itself. Set up that business ሲ ብስነ ስርዓት ጌርካ ሴት ኣፕ ግበራ እታ ቢዝነስ። እታ ቢዝነስ ክደግመን እየ፣ ብስነ ስርዓት ጌርካ one LLC ወይ ከዓ limited liability corporation፣ two EIN social security ናታ፣ three operating agreement ከመይ ጌርካ ነታ ቢዝነስካ ኦፕሬት ከም ትገብራ፣ four bank account by itself for the business under by እዚ name እዚ፣ ዋላ ባንክ ምስ ከድኩም በዚ name እዚ። እዚ simple, everything documented, filed. So separate ቁፅሪ ሓደ ማለት እዩ። ሓደ ነው፣ ሓሙሽተ ድያ ሽዱሽተ። Then ካልእ ናይ ንግዲ ቦታን ኣወዳድባን ማለት business location and set up. Okay, location, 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 location. So ቦታ፣ በቃ ቦታ ኣዝዩ ተመራፂ እዩ ኣሕዋት። ወላ ከመይ ዝበለ ኣይድያ ሃለወካ፣ ዋላ ብዙሕ ገንዘብ ኢንቨንተሪ፣ ፅቡቅ ዝኾነ ኢንቨንተሪ ክሕዝ የበል፣ ዋላ እውን ፅቡቅ ዝኾነ ሰርቪስ ክእለት ይሃለወካ፣ ኣካውንቲንግ ሃለወካ፣ ፋይናንስ ይሃለወካ፣ ካልእ ኩን፣ መኪናኻ ንፉዕ መኪና ተዕርኹን ንፉዕ ጋራጃ ትለዋውጥ ኩን፣ ሎኬሽን እዩ ኣገዳሲ። ኣበይናይ ቦታ ትገብሮ ኣለኻ? እቲ ከባቢ፣ እቲ ኮሚኒቲ እንታይ ይመስል? እቲ ዴሞግራፊ ናይቲ ኤርያ እንታይ ይመስል? ኣታዊኦም እንታይ ይመስል ኣለዎ? እቲ ዚፕ ኮዱ እንታይ እዩ? ዓበይቲ ድዮም፣ ንኣሽቱ ድዮም፣ ጸዓዱ ድዮም፣ ኢንካሞም ካብ ክንደይ? ኩሉ እዚ ዴሞግራፊክ ብምሉእ ኣለዎ። ሶ እቲ ንስኻ ሰርቪስ ትህቦ ጠለብ ኣለዎ ድዩ እቲ ኤርያ? ብጣዕሚ ኣብ ቢዝነስ ነምበር ዋን ሎኬሽን ይሕዋት። ነምበር ዋን ሎኬሽን እዩ። ድሕር ጥዑይ ቦታ ረኺብካ ንስኻ ምስ ኤርያ ብምሉእ መፅናዕቲ ድሕር ጌርካ እዳ ዝማረ ብዙሕ ገንዘብ ሃለወካ ውሕድ ሃለወካ ቀስ እንዳበልካ ዲቨሎፕ እንዳገበርካ ዲቨሎፕ እንዳገበርካ እንዳማዕበልካ 5 ዓመት 4 ዓመት you can just be strong ማለት እዩ። So location is important። ተወዳደርቲ ኣለዎ ካሊኦም እቲ ኤርያ? ጎረቤትካ ከምቲ ንስኻ ደልዮ ኣሎ ድዩ ብቲ ከባቢ? ርሕቀት ኣለዎ ድዩ? ናይ ላይሰንስ እሹ ዘለዎ ከዓ ንኣብነት ኮሚኒቲ ናይቲ ቤተክርስትያን እንተልዩ፣ ኮሚኒቲ ናይቲ ሲቲ እንተልዩ፣ እዝታት ኣሎ ድዩ? ቤት ትምህርቲ ኣሎ ድዩ? እዚ ንኩሉ ንምንታይ ኣፌክት ገብረካ ይመስልኩም? ነዚ ቶባኮ ኤንድ ኣልኮሆል እንድሕር ምስ ሽጋራ ዝተኣሰር ምስ ኣልኮሆል ዝተኣሰር ኮይኑ ኣብ ሜጀርመንት ኣሎ፣ ኩሉ ነናቱ ዓቐናት ኣሎ። So ኣብ ኤቭሪዌር ዘ ወርልድ እዚ ከምዚ ምሰለካ ዳንጀር ዝኾነ ነገር እዩ። So እዚ ኩሉ ኣበይ ኢኻ ንስኻ ብስም ቦታ ረኺበልካ እዚኣ ከውፃእ ኢልካ ዘይምባል ሸ እንድሕር ለሰይ ምስቲ ዋና ተሰማሚዕካ እዚኣ ቦታ ከውፃእ ኢልካ እንድሕር ኣብታ ጥቃ ቤት ትምህርቲ ተልያሲ ንስኻ ግሮሰሪ ትሓስብ እንድሕር ነርካሲ ላይሰንስ ናይ ቶባኮ ክንበካ ይንኽእል ኢና፣ ቤት ትምህርቲ ኣሎ ብጥቕኡ ንህፃውንቲ ቆሊዖም እንተኢሎምካስ ወሪ ገነዱ ምስኡ ግን ናይ 5 ዓመት ሊዝ ፈሪንካ ኣለኻ ወይ ከዓ ኮንትራት ፈሪንካ ኣለኻ ነቲ መሬት ክትካረይ ማለት። My friend, careful that. So ስቶር ፍሮንት ድዩ ኦፊስ ድዩ ላይክ ሆም ቤዝ ድዩ ኣብ ገዛኻ ስራሕ ድዩ ላይክ ሰርቪስ እንድሕር ኮይኑ ኣብ ሰርቪስ እንድሕር ኮይኑ it could be okay ማለት it's not okay ግን could be okay። ኣብቲ ናይ ለጋላይዝድ ገለመለ ድሓን ክትኮን ትኽእል። ኣብ ስቶር መሳሊ ግን very important እዩ ማለት እዩ። መኪና እንድሕር ናይ ጋራጅ ንስኻ ክእለት ብዛዕባ ጋራጅ ተማሂርካ እንድሕር መፂኻ ሲ እቲ ኦይል ናይታ መኪና ወይ ከዓ እቲ ዝፀሓፍ እንድሕር ኦይል ቸንጅ ምስ ገበርካ እቲ ቦታታት ገለመልታት እንድሕር ሙሉእ ክሊር ተዘይኮይኑስ ያ could be ያ ኢንቫይሮንመንታል ሰርቪስ ኣሎ። It's a lot to think about it ማለት እዩ። So ኣብቲ ሎኬሽን ንክጅምሮ ዘድልየካ መሳርሕታት፣ ኢኩፕመንት፣ ኢንቨንተሪ ወይ ቀረብ ወይ ሳፕላይስ፣ እዚ ሴት ኣፕ ንክትገብር ማለት እዩ። So እንድሕር ትገዝእ ኣሊኻ ኦልሬዲ ትብኡ ዘሎ ኢኩፕመንት ኣሎ። ክትገዝኣ ከለካ እቲ ዝብኡ ዘሎ መሳርሒታት፣ ኢኩፕመንት፣ ኢንቨንተሪ፣ ካልእ ካልእ መሎ፣ ስፔሻሊ ኢኩፕመንት ኢንስፔክትድ ክኸውን ኣሎ። ንስኻ ክትገዝኣ ከለካ ኢንስፔክሽን ክኢላ ሃየር ጌርካ እቲ ኢንስፔክሽን መፅኡ ይሪኣ ይምርምራ ትሰርሕ ኣላ ፅቡቅ እዛ ሲስተም እዚኣ። ንባዕላ እታ ኤሲ ኣየር ኮንዲሽን ትህበና ናይ ምዝሓል ናይ መውዒ ንባዕላ እሳ ክትምርመር ኣለዋ። ምክንያቱ ናይ ቢዝነስ እንድሕር ተባላሽያ ንሳ ናይቲ ውሽጢ ናይቲ ኢንሳይት ናይቲ ውሽጢ ምትዕርራይ ሓላፍነት ናይቲ ንስኻ ኢኻ። ትሪፕል ኤን ዝበሃል ኣሎ፣ ሓላፍነት ንስኻ ኢኻ። So ዋና ከዕርየልካ ኣይትፀበቡ። ንስኻ ክትገዝኣ ከለካ ብምሉእ ትብኡ ዘሎ ትገዝኦ ስለ ዘለካ ብምሉእ ይሰርሕ ኣሎ ድዩ ብስነ ስርዓት ይሰርሕ እንተዘየልዩ እቲ ክትገዝኦ ከለካ እቲ ዝሸጠልካ ዘሎ ኣዕርዩ ኣፀራርዩ ድዩ ክበካ ኣለዎ ማለት እዩ። So ከምዚ ነድሓን ኣትዩ እንድዩ እቲ ዋና ክዕርዮ እንድዩ ዋንዳ ኤክስተርናል እዩ ዝሰርሕ ኣሕዋት። መንደቕ እንድሕር ፈሪሱ መንደቕ ክነድቅ ኣለዎ። ሩፍ እንድሕር ጣዒሉ ብሩፍ እንድሕር መፂኡ ክሰርሖ ኣለዎ። ኪንኡ ግን ኤኒቲንግ ኣብቲ ውሽጢ ሽቓቕ ይባላሾ፣ ኣብቲ ውሽጢ ገለ ይባላሾ፣ ገለ ይዕበሰካ፣ ገለ ይኹን ገለ ይኹን ኣብቲ ውሽጢ everything your own responsibility. It's just commercial lease ከምኡ እዩ። እቲ ሊዝ ኮንትራት ክትፍርም ከለካ ይርስ እታ ቢዝነስካ ስትሮንግ ክትከውን ግምት ኣለካ ድዩ? ወይ ከዓ እንድሕር ትገዝኣ እንተሊኻ ካ ስትሮንግ ድያ? እንድሕር ትገዝኣ ኣሊኻ ኩሉ ኣታዊኣን ገለኣን ኣፅኒዕካ ስለ ዝኣትዋ ብዝተኻእለ መጠን ንነዊሕ ሊዝ እንድሕር ጌርካዮ ዝበለፀ እዩ። ምክንያቱ ኦፕሽንስ ከዓ ዝበሃል ኣሎ። ኦፕሽን ፕላስ 5 ይርስ ኦፕሽንስ ከዓ ዝበሃል ኣሎ። ኣነ ን10 ዓመት ይርስ ሕጂ ትፍርመሉ፣ then ፕላስ 5 ይርስ ከዓ ኢልካ ተእትዎ ዘለካ፣ then 15 ዓመት ካብታ ቦታ ኣይትንቀሳቐስን ኢኻ ማለት እዩ። ኣብዚ ግን there is a lot of people ኣብዚ ሉዝ ይገብሩ እዮም። ምናልባት እዚኦም ትሪኦም ዘለኹም ዲቨሎፐርስ መፂኦም ነታ ቢልድ እንድሕር ገዚኦማ ንዓኻ ወይስ ዘውፅኡኻ ምክንያት ክፍጠር የብሉን። That's why what you need lawyers, business lawyers ኣልዩኻ። ሓደ ኣብቲ ሊዝካ እንታይ ከተእትዎ ትኽእል ኢኻ? እንድሕር ለሰይ ሲንግል ወይ ከዓ ስታንድ ባይ ቢዝነስ ኮይና፣ ስታንድ ባይ ሓንቲ ንእሽተይ ቦታ እንድሕር ኮይና ፈርስት ባየር ኦፕሽን ዝበሃል ኣሎ። ነታ መሬት ክሽየጥ እንድሕር ኮይና፣ ነታ ቢዝነስ ክሽየጥ እንድሕር ኮይና ንስኻ ቀዳምነት ንዓኻ ሓላፍነት ክወሃብ ኣሎ። ዓቕሚ እንተሊካ ትገዛ፣ then ዓቕሚ እንተዘይብልካ መዓልቲ ኣለካ፣ 10 መዓልቲ 20 መዓልቲ ማለት ኣኮኒ እቲ ሊዝካ ትፀሓፍካዮ፣ then 10 መዓልቲ 20 መዓልቲ ዘይመሊስካለ ወይ ከዓ 30 መዓልቲ ዘይመሊስካለ ኣነ ክሸጣ የብለካ እዩ ማለት እዩ። ከምኡ ፅሑፍ ኣብቲ 20 መዓልቲ 10 መዓልቲ ግን ድሕር ዓቕሚ ኣሊካ ኣኻኺብካ ገንዘብ ክትገዝኣ ትኽእል እንድሕር ኮንካ ውሕስ ረሊፍ በቃ። ምክንያቱ እቲ ድሒሩ ዝመፅእ ዲቨሎፐር ክኸውን ይኽእል እዩ። ንዓ ኣፍሪሱ ቀርዲዱ ሃይ ራይስ ክሰርሓ ይኽእል እዩ፣ ኦፊስ ክሰርሓ ይኽእል፣ ካልእ ክሰርሓ ይኽእል። You lose። 5 ዓመት ዝሃነፅካዮ ቢዝነስ ናይ ሚሊየንስ ኦፍ ሚሊየንስ ንበሎ ብዙሕ ኢኻ ትኸስር ማለት እዩ። ናይ ማእት ኣሽሓት እውን ያለ ማዕሮ ናይ ሚሊዮናት እውን ሉዝ ኢኻ ትገብር። You lose። So ሊዝ ኣግሪመንት ክፀሓፍ ከሎ the most important life saver። So ክትጥንቀቁ ኣለኩም። ካይፈለጥኩም ቢዝነስ ኣታዊኩም ካይፈለጥኩም ትስቕልኩም ናይ 10 ዓመት ናይ ገለ ዓመት ካይትገብርዎ፣ ምክንያቱ ካይትተሓዙ ካብኡ። እቲ ቢዝነስ ኣታዊ ግን እንታይ ይመስል ግምት ተሊካ ወይ ከዓ ትገዝኦ ተሊካ ግን ኣብ ብስኡ ፔፐር ስለ ዝኸይድ ፀገም የብልካ ማለት። So make sure ኣብ ሊዝ ኣግሪመንት ክትፅሕፍ ከለካ ሳምፕላት ክህልወኒ፣ በዚ እውን በይኑ ናይ ባዕሉ ቪድዮ ሒዙ ክመፅእ ማለት እዩ ምስኡ ዝኸይድ። So እቶም ኦውነርስ ሎሚ ብሕልፊ ኣብ ዘለናዮ ግዜ ብሕልፊ እርግ ዝበለ ካልእ ካልእ ዝበለ እንድሕር ኮይኑ ሎሚ ይቕርድዎ እዮም ዘለዉ። ሃይ ራይስ እዮም ዝሰርሑ ዘለዉ፣ ኣፓርትመንት እዮም ዝሰርሑ ዘለዉ። ንምንታይ መሲልኩም? ምክንያቱ ዝኾነ ሰብ out of reach ዝኾነና ዘሎ ንሕና as a person as single man ነቲ ገዛ ክትገዝእ ልዕሊ ዓቕምኻ ይኾናል። እቶም ቢሊየነርስ፣ እቶም ሃብታማት፣ እቶም ገለገለ ብሕልፊ ሎኬሽን ድሕር ብልፅ ዝበለ ኮይኑ ሃይ ራይስ ዝሰርሕዎ እቲ ሰብ ኣብኡ ክካረ ጥራሕ ክነብር እዩ ዝደልይዎ ዘለዉ። So make sure ክሸጣ እንድሕር ኮይኑ እውን ኣብቲ ስምምዕካ ክሸጣ ክእል እዩ ድሕሪ 2 ዓመት። ንስኻ ግን ኣብቲ ስምምዕካ እንታይ ኢልካ ከተእቱ መስሊካ? እታ ሊዘይ ከም ኣይላ ከም ትኸይድ እታ ዘለሃኒ ፕላስ እታ ኦፕሽነይ according market rate ኦፕሽንስ ክትገብር ትኽእላ፣ ሽዑ ዝህበካ ማርኬት ሬት ማለት እዩ። So እቲ ሊዝካ ከተመሓላልፎ ከለካ ወላ ካ ሰብ ይግዛእያ ንዓ ክእቅበልካ ክኽእል ኣለዎ። ምክንያቱ ዝሃነፅካዮ ዝረሃፅካሉ ቢዝነስ እዩ። 2 ዓመት፣ 3 ዓመት፣ 4፣ 5 ዓመት ማለት እዩ። So ያ ናይ ባዕሉ ደሓን ምስ ሳምፕለይ ቪድዮ ሒዘ ክመፅእ ኣብዚ ማለት እዩ። ኦኬ፣ እቲ ብራንድ ኣይደንቲቲ ዝበሃል ኣሎ ወይ ከዓ ማርኬቲንግ። እዚ ሞስትሊ ኣብ ኦንላይን ትጥቀሙ ብዙሓት ኣለኹም። ካብቲ ምፂኹም ካብቲ ምፂኹም ካብቲ ምፂኹም ትሸጡ። So እቲ ብራንድ ናትካ ሎጎ ዝበሃል ኣሎ። እቲ ሎጎ እትገብሮ ኣገዳሲ እዩ። ቢዝነስ ዌብሳይት ትገብሮ ኣገዳሲ እዩ። እዚ ኣሕዋት ብጣዕሚ ኢምፖርታንት እዩ። እቲ እንታይ ዓይነት ሎጎ ኢኻ ትገብር ንስኻ? እንታይ ዓይነት ቢዝነስ ዌብሳይት ኢኻ ትገብር ንስኻ? እንታይ ዓይነት ቅጥዕታት ከ ኣብኡ ክትመልእ ኣለካ? So it's very important። ንኣብነት ኣነ እዛ ዩቱብ እዚኣ ዝሰርሓላ ዘለኹ እንድሕር as a brand as a business እንድሕር ይፅበያ ኮይነ I have to work hard on it። እታ ሎጎ እንታይ ክትመስል ኣለዋ? እቲ ዌብሳይት ናይ ባዕሉ ናይቲ ቢዝነስ ክገብሮ ኣለኒ። እዚ ሰሪሐ፣ እዚ ሰሪሐ፣ እዚ የማልእ፣ እዚ ገብር፣ እዚ ገብር የለ ኦንላይን ኣይተ ብዙሕ ኣድቨርታይዝመንት ገይረ ከተዓራርዮ ኣለኒ። So marketing is really important። Marketing, if you are smart, marketing very important። So ኣብዚ ናይ ማርኬቲንግ ኣድቨርታይዝመንት ዝገብሩ ወይ ከዓ ክኢላታት ኣለዉ። So እንድሕርቲ ብሕልፊ እቲ ናትካ ሰርቪስ ድሕር ኮይኑ ማርኬቲንግ የድልየካ እዩ። So it's not ከቢድ ገንዘብ ኣይኮነን። እቲ ንስኻ ትገብሮ ኣብቲ ማርኬቲንግ፣ እቲ ንስኻ ትገብሮ፣ እቲ እንታይ ዓይነት ሰርቪስ ትህብን ብልጫታትን like you know ፕራይስ እውን ለስ ኣብ ፕራይስ ዘይኮንካ ክትጥቀም፣ ምክንያቱ ኮምፒቲሽን ናትካ ተወዳዳሪ ካይሪኦ እቲ ፕራይስካ ኣጅስት ያ ኮምፓራብል ስለ ዝኾነ በቃ ምሻለካ ማእከላይ ፕራይስ ዘለና ፅቡቅ እዩ ዘለና እንዳበልካ እቲ ፕራይስካ ትሕት ከም ዝበለ ምልክት ፅሕፈት ኢኻ ክትፅሕፍ ዘለካ። Don't just put it ኣነ 200 እየ ዝገብረልኩም ንሓንቲ ኦይል ክቕይር ወይ ከዓ ንሓንቲ whatever ናይ መኪና things ክቕይር ካይትብል። So your next door ኣብቲ ጥቓኻ ዘሎ ጎረቤት ከ ንሱ እንድሕር 200 ይገብር ዘሎ ኣነ I'm gonna do 150 ክብለካ ክእል እዩ። This is competition። So ማርኬቲንግ ስትራተጂ ቁሩብ ፍልይ ዝበለ እዩ። Just kind of ኣገዳሲ እዩ ማለት እዩ። ግን ሞስትሊ እዚ ሰርቪስ ንዝገብር ሰብ እዩ። ካልእ ግሮሰሪ ካልእ ካልእ ተልዩ ያ of course ሓበሻ ተልዩ ምኻ of course ናይ ግሮሰሪ ናይ ሓበሻ እንድሕር ጥቀም ኣሊኻ ኻ ያስ እዚ ሸይጠ፣ በርበረ ሸይጠ፣ ሽሮ ሸይጠ፣ ናይ ኢትዮጵያ ኣለኒ፣ ናይ ኤርትራ ኣለኒ፣ whatever ናይ ከምዚ ኣለኒ እዚ ኣለኒ ኢልካ ናብ ግሩፕስ ኤንድ ግሩፕስ ማርኬት እዩ ንባዕሉ። ማርኬት ኢኻ ትገብር ዘለኻ፣ ነቲ ብራንድ ኣይደንቲቲ ትገብሮ ኣለኻ፣ ማርኬት ኢኻ ትገብሮ ዘለኻ እዚ ንባዕሉ። So ኣብዚ ሎኬሽን ኣለኹ ኣብዚ ኣለኹ ኢልካ ትሰዶ ማለት እዩ። So ኣብ ላይፍካ እቶም ዝበልኩኹም ዘገድስኹም ኩሎም ኢና ኣለና። Accounting and record keeping, book keeping ዝበሃል ኣሎ። እዚ ናይ ኣካውንቲንግ ሪኮርድ ኪፒንግ ወይ ከዓ ቡክ ኪፒንግ ዝገብረልካ ሰብ ኣካውንታንት ኣገዳሲ እዩ። ምክንያቱ እንታይ ኣእቲኻ እንታይ ኣውፂኻ ናብ ሴልስ ታክስ ዝበሃል ኣሎ። ሴልስ ታክስ ናብ ሲቲ ክንደይ ይኸይድ፣ ናብ ስቴት ክንደይ ይኸይድ ወርሓዊ ማለት ዲፐንድ እታ ኢንካምካ ኣታዊኻ ናይቱ እንድሕር ሊሚት ኣለዎ። ዋይ ኳርተርሊ ዲኻ ፋይል ትገብር ሴልስ ታክስኻ ኩሉ እዚ? ምክንያቱ ፅባሕ ንግሆ ስ IRS ዝበሃሉ ህዝቢ ኣለውካ። They gonna come on you. So ንስኻ let me say this word፣ ቢዝነስካ ኣብ ወርሒ 50,000 ትሸይጥ ንበላ፣ ግሮስ እየ ዝብል ዘለኹም። ኣብ ባንክኻ እንድሕር 80,000 ዶላር ኣትዩ ኣሎ፣ እዚ ሰልፍ ኤምፕሎይ ኩን ካልእ ይበል፣ tell me about it። እቲ 30,000 ካበይ መፂ? My friend, can you explain that? No. This is easy to find out. I had this auditing class ክወስዳ ከለኹ ክልተ ክላስ ወሲደ። By the way, ናይ ማስተር ኣካውንቲንግ CPA ንምዃን ሲ ክልተ ክላስ ወሲደ። This is the main start. ድሕሪ ካብ CPA ገዲፈ ናብ እቲ ፋይናንስ ቀይረ እዳ እምበር ሕጂ ብጣዕሚ ካ እቲ ግርም it's easy way they can find out። ኣይ ኮንሰርን ኣይትገብረሉ ካብ ቢዝነስ ኮንካ ስኻ። ኖ፣ ኣነ ጉረሰይ ሲ ክንዲዚኣ 50,000 ሸይጣ ኣላ ኣብ ሲስተም ኣለካ። ሎሚ እቲ POS ንባዕሉ ፕሪንት ጌርካ ክንደይ ሸጥካ ኣቢሉ እዩ ዘርእዮ። ኣብ ባንክኻ ድሕር 80,000 ኣትሎ እቲ 30,000 ሲ where this money comes from, my friend? ካይተታለል ተጠንቀቕ። IRS ገበን ከምዚ ኣብ ዝሓለፈ ሲ ናይዚ ሓፍትና 50,000 ካርድ ሸይጠላ ምሽ ብዙሕ ተጨኒቓ። ኣይትእሰር ኣይተብል። ብIRS ዘታለልካዮ ገንዘብ you can be jails፣ እስር ቤት። Not easy። ብዝቐለለ መንገዲ ናብ እስር ቤት ክትኣቱ ትኽእላ። ካልእ ነዚ ኩሉ እንድሕር ኦዲት ገይሮምካ ከምዚ ስኻ ብልሽው ዝኾነ ኣሰራርሓ እንተሊካ፣ እዚ ሰብ እዚ ሪኮርድ ኪፕ ዘይገብረልካ እንድሕር ኮይኑ ብስነ ስርዓት ቡኪንግ ናቱ እዚኦም ትኸፍሎም እንኮ ኢዚ እኮ። ንክገርመኩም ኣነ ኣቨሬጅ ዳርጋ 200 ቅርሺ ኢኻ ትኸፍል ንቡክኪፒንግ ወርሓዊ። ኩሉ ኣታዊኻን ወፃኢኻን እቲ ቸክ ኮፒ ናይቲ ቸክ ክትቦ ኢኻ፣ ባንክ ስቴትመንት ክትቦ ኢኻ፣ እቲ ኢንቮይስ ኩሉ እቲ መፀ ኦርደር ከዓ ክትቦ ኢኻ። እዚኦም ብምሉእ ሰሪዕካ ሰለስቲአን ኣርባዕተን ዶኩመንት እንታይ ጌርካ እንታይ ወፂኻ እንድሕር ሂብካዮ ምስታ ባንክኻ ባላንስ ኣውት ገይሩ ክነግረካ እዩ። ንፋዕ ኣካውንታ እዩ ትገብር ኣካውንታ እንታይ ገብር ዋ ሽያጠይ ክንዲዚ ሂብካ ንለካ ፕሪንተር ይብለካ እዩ። ዘን እዚ ግን ካበይ መፂ እዚ ካሽ ክብለካ እዩ። ካሽ ኣብ ገብረካ እዩ ራዳዎ። So make sure that ምናልባት ከምኡ ዘይገብሩልና እንድሕር ኮይኖም ኣካውንታንትና we have to deal with it። ፅባሕ ንግሆ IRS እንድሕር ካም ኦዲት ገይሮምና I don't know you guys, we need to learn long way ኪዶም። ሓደ ኣሎ ቢዝነስ ንፉዕ ሰብኣይ ኣብዚ he's multi millionaires ማለት እዩ። ቀስ ኢልካ ርገፅ፣ ቀስ ኢልካ እንተረጊፅካ ኢኻ ትበፅሕ ትበፅሕ። ብምትላል ዝመፅእ የለን ብሕልፊ ኣብዚ እዚ ሪኮርድ እዩ። Let's live relax and nice። ነዚአን 30,000 ለሰይ እንድሕር እታ ገዛ 80 ሸይጣ እንድሕር 50 ሪኮርድ ሕሊፍካ maybe ናይዚአን ክንደይ ኢኻ ሴቭ ትገብር ምስልካ? About 8% ነተን ሴልስ ታክስ ሴቭ ትገብር ኢኻ። Okay, then ኣብ ታክስ ብራኬትካ ከዓ maybe 20 እንተኮይኑ ኣብኡ ታክስ ብራኬት ከይድካ ከዓ ሴቭ ትገብር። I know we're gonna save a lot of money, but that money is not gonna kick you out. So all over careful, truck driver, Uber driver፣ ካልእ ካልእ careful። በየኖም ጅምሩ መሲልኩም? በቱ ሲምፕል። ኮምፕሊኬትድ ዝኾነ ኣይጅምሩን እዮም። ናብቲ ሲምፕል ሰልፍ ኤምፕሎይ እዮም ዝኣትዉ ብዝያዳ። ድሕሪ ንስኻ ኡበር ትኾንካ ካሽ ድዩ ካልእ ድዩ በቲ ክሬዲት ካርድ ፕሮሰሲንግ ኣለካ። እቲ ክሬዲት ካርድ ብሕልፊ እቲ ክሬዲት ካርድ ከተታልሎ ይትኽእል ኢኻ። ትኽእል እዩ ዝመፅእ ናብቲ ባንክ ማለት እዩ። ናቱ ናይቲ ክሬዲት 1099 something J ዝበሃል ኣሎ ዝቡኻ ክሬዲት ካርድ ስቴትመንት at the end of the year ምስ ተወድአ ማለት እዩ። ንሳ ንባዕላት ከተታልላ ኣይትኽእል ኢኻ። Then on top of ናታ ካሽ እንድሕር ዘለውካ ኮይኑ ካሽ እንድሕር ተእትወላ ኣሊኻ ከዓ ናብኣ ቲፕ ዝሃቡኻ ድዮም ጋለ እንድሕር ተእትወላ ኣለኻ ፅባሕ ንግሆ እንድሕር ኦዲት ጌርካ ኤክስፕላይን ክትገብራ ዘይትኽእል እንድሕር ኮንካ very dangerous. So let's do all the numbers straight ክኣቱ ኣለዎ። This is as ሓላፍነት ከም ናይ ኣካውንታንት ኩላ ስራሕካያ ብስነ ስርዓት ትእቶ ምኽፋል ኣይሃስየካን እዩ። ከፊልካ ከማን ታክስኻ እንድሕር ከፊልካ ካልእ ካልእ እንድሕር ተኸፊልካ ንክትዓቢ ከማን ይሕግዘካ እዩ። ኢንካምካ ግሮው ክገብር እዩ። ኢንካምካ ኣታዊኻ እንድሕር ገብር then the way your income grow is you can just get some other income, some loans, some ካልእ ካልእ ክሬትድ ክትገብር ትኽእል ማለት እዩ። So ተደሊኻ እቲ ባዕልኻ ኣሎ ሶፍትዌር፣ እቲ ሶፍትዌር ኦልሞስት ናይ 600 ቅርሺ ባዕልኻ ገዚእካ እንድሕር ሲምፕል ስቶር ኮይኑ ዘየድልየካ እንድሕር ኣካውንታት ኮይኑ ባዕልኻ ሶፍትዌር ናይ 600 ንዓመት እያ ሓንሳብ ትኸፍለላ ንዓመት እያ። እሳ ኣቲኻ እታ ሶፍትዌር ተን ዳታ ኣብአን ክትእትወን ትኽእል ኢኻ። I can just ሓደ መዓልቲ ክመፅእ እየ ድሓን ነዚታት እውን። So ባዕልኻ እንድሕር ድሑር ኮይኑ ማለት፣ then ሽዑ ካብኣ ባዕላ ዲቫይድ ክትገብራ ትኽእል እያ፣ ናበይ ትኸይድ ናበይ ትኸይድ ማለት። Then at the end of the year ነቲ ኣካውንታንትካ ክሰርሓልካ ክኽእል እዩ ማለት። So I don't know why it's coming. ካልእ መድሕን ኢንሹራንስ ዝበሃል ኣሎ። ከከም ዓይነት ትካሉን ቦትኡን ኢንሹራንስ ክህልወካ ኣሎ። So እንታይ እቲ ኢንሹራንስ ኣገዳሲ እዩ? Mostly እቲ liability insurance ዝበሃል ብጣዕሚ ብጣዕሚ ኣገዳሲ እዩ። So እንስኻ ዝኸፈትካያ ቢዝነስ እንድሕር መድሕን እንተዘይብልካ ኮይኑ፣ ዝኾነ ነገር እንድሕር ኣጋጢምዋ ንሳ፣ ድሕሪኡ ሽግር ከጋጥመካ ክእል እዩ። So እንታይ እዩ ዘጋጥመካ ንዓኻ? Say something፣ let's say ምስ ኣልኮሆል ዝተኣሰር ቢዝነስ ግበር። እንድሕር ኣልኮሆል liability ዘይብልካ ኮይኑ፣ እቲ ሰብ ሰኺሩ ሰትዩ ንበሎ፣ ካባኻ ሰርቭ ጌርካ ቢራ ሒዙ ተሰኪሙ ከሎ፣ ዋላ ብጥዑይ ከይድስ በቲ ዝሃብካዮ መስተ እንድሕር ሰትዩ ከሎ እንድሕር ሂብካዮ፣ በቲ ዝሃብካዮ መስተ ሓደጋ ገብር ኣብ መንገዲ፣ ካልእ ካልእ ይገብር፣ ወይ ሰበይቲ ይውፅዕ ወይ ገለ ይውፅዕ፣ ወይ ከዓ ሰብኣያ ትሃርም ወይ ገለ ምቕታል ይመፅእ። So it's on you። ናባኻ እዩ ዝመፅእ እዚ ቀጥታ። So ንዝትገብሮ ነገር ኢንሹራንስ ክህልወካ ኣለዎ። ትራክካ ዝውር፣ ኡበርካ ዝውር፣ እንዳዘወርካ እንዳኸድካ ከለካ ሓደጋ ከጋጥመካ ከሎ ዓብዪ ነገር ዳመጅ ክትገብር ትኽእል ኢኻ። So እቲ liability insurance ዝበሃል እንተዘይብልካ ኮይኑ፣ that's how it is። ሽግር ክፍጠር ይኽእል ማለት እዩ። So insurance is the most important in the life። ግርም። So ሕጋውን ስርዓታውን ምኽባር ማለት እዩ። እቲ ሌጋል ሕጋውነት ምግባር እዚ እንታይ እቲ ትካልካ ከምዚ social responsibility ዝበሃል ኣሎ። ንስኻ ነቲ ትካልካ ኣብቲ ከባቢ ዘለውካ መንግስቲ ድዩ፣ ሲቲ ድዩ፣ ስቴት ድዩ፣ ፌደራል ድዩ፣ ኩሉ ሻዕ ኢንክሉድ ናይ ታክሲ ድዩ፣ ናይ ሰራሕተኛ ድዩ፣ እዚ ሙሉእ ብንፁር ሕጋውነት ክኸውን ኣለዎ። ሕጋውነት ናይዚ ዘማልአ ክኸውን ክኽእል ኣለዎ። So ካልእ ምጅማርን ምልላይን። ንንግድኻ ክትጅምራ ደሊኻ ግራንድ ኦፐኒንግ ዝበሃል ኣሎ። So ግራንድ ኦፐኒንግ ዝበሃል ኣሎ። Then ናብቲ ግራንድ ኦፐኒንግ እታ ገዛ ክትጅምር እያ። Sorry guys, let me just leave for a second. እወ፣ እንታይ ኮይኑ? Sorry. Okay. So ደሓን፣ እዚ እቶም ኣብቲ ዩቱብ እኳ ተኣሽሙ ክንገብሮ ኢና፣ ኣብቲ ላይፍ ዘለኹም ኹም ስእልኩም ትሪእዎ ዘለኹም እዚ። So ምጅማር ዝበሃል ኣሎ። እቲ ምጅማር ክብል ከለኹ ብዝያዳ ንሓድሽ ሓደ ግራንድ ኦፐኒንግ ዴትስ ኣለካ። ግራንድ ኦፐኒንግ እዚ መዓልቲ እዚ፣ እዚ ዕለት እዚ ግራንድ ኦፐኒንግ ኣለና እዚ ቢዝነስ እዚ ትብል ማለት እዩ። So ነቲ ግራንድ ኦፐኒንግ እንታይ ትጥቀም ትኽእል ኢኻ? ኣድቨርታይዝመንት ኣለካ ናብቲ ከባቢ፣ ናብቲ ጎረባብቲ፣ ናብቲ ኮሚኒቲ። ብዙሕ ሕሱር እዮም እቶም ትኸፍሎም ናይ ኣድቨርታይዝመንት። ካብ 400 እስካብ 500 ሜል ደብዳበታት ናብቲ ጎረባብቲ ይኸይድ። ወረቓቕቲ እቲ ንስኻ ትገብሮ ሰርቪስ ማለት እዩ። ሽዑ ክልተ ግዜ፣ ሰለስተ ግዜ፣ ኣርባዕተ ግዜ ኣብ ዝኾነ ወይ ከዓ ኣብ ሆሊደይስ ኣብ ገለገለ ክትገብረሎም ትኽእል ኢኻ። እንታይ ኢኻ ትገብር እስኻ? ትሸጦ፣ ኣብኡ እንታይ ኢኻ ትሰርሕ፣ እንታይ እቲ ኔም ኦፍ ቢዝነስካ፣ ስእልታት ብሕልፊ ናይቲ ቢዝነስካ ስእልታት እንድሕር ኣብኡ ኣብቲ ወረቐት ሜል ትገብር እንድሕር ጌርካ ብጣዕሚ ኣገዳሲ። ኣድራሻኻ፣ ሰዓትካ ናትካ፣ ኣዋርስ ትኸደሉ ማለት እዩ። ስለዚ ኩሉ is very important እዩ። እታ ግራንድ ኦፐኒንግ ትገብራ ኣዝያ ነቲ ካስትመር ትገዝኣልካ ኣላ፣ ካስትመር ተምፅኣልካ ኣላ። ካልእ እውን ዋላ እንድሕር ገዚእካያ ቢዝነስ ግራንድ ኦፐኒንግ ክትገብረላ ትኽእል ኢኻ። ንምንታይ እቲ ግራንድ ኦፐኒንግ ትገብራ? ኣንደር ኒው ማናጅመንት ትብላ ትኽእል ኢኻ። ሶ ካብቲ ዝነበረ ሲ ብፍላይ ክኸይድ እየ ትብሎ ኣለካ። ሰዓታት ክትቅይር ትኽእል ኢኻ፣ ኢንቨንተሪ ክትውስኽ ትኽእል ኢኻ፣ እቲ ቦታኻ ኦርጋናይዝ ክትገብሮ ትኽእል ኢኻ፣ ፕራይስካ እውን ክትቅይር ትኽእል ኢኻ። ዋትኤቨር ንዓኻ ብከምዚ ከካየዳ እየ ኣነ ኢልካ ነታ ቢዝነስ ትቕይረሉ ግዜ፣ ትቕይረሉ ኩነታት ግራንድ ኦፐኒንግ ክትገብር ትኽእል ኢኻ። እቲ ናትካ ፍርያትካ ወይ ኣገልግሎትካ ምልላይ ማለት እዩ። So ኣይትፍርሁ። It's very easy to do the advertisement. 15። So 15 ኣገልግሎት ማለት ዓማዊልካ ግብረ መልሲ። So ፊድባክስ እንታይ ኢኻ ትገብር ኣብኡ? እንድሕር እታ ኣድራሻ ናይታ ቢዝነስካ ወይ ከዓ ሰርቪስ ዳገለ እንድሕር እቲኻ ኣብ ጎግል ተሪኢኻያ ኣብኡ ኮመንት ይገብሩ እዮም እቶም ተገልገሉ። ሕጂ ንዕኡ ፎሎ ግበሩ። እንታይ ኢኻ ተንብብ ኣብኡ? ኩልኹም believe me or not ቢዝነስኩም፣ ስሞል ቢዝነስኩም ኤውሮጳ ሃሉ ካናዳ ሃሉ ኣብ ዝኾነ ሃሉ ቢዝነስካ ሬጅስትሬሽን እንድሕር ኮይኑ፣ ሕጋዊ እንድሕር ከይድካ ሬጅስተር እዩ። ኣብ ጎግል እንድሕር ስምካ ናይ ቢዝነስካ ኣቲኻ ኣብኣ ክትረኽባ ኢኻ። View the comments ተልካያ ኣብኡ ክትርኢ ትኽእል ኢኻ። ካስትመር እንታይ ኢሎም ኮምፕሌን ይገብሩ፣ ከምዚ እዩ ፕራይሱ፣ ከምዚ እዩ፣ ሕማቕ ነገራት ብዙሕ እንድሕር ትርኢ ኣሊኻ ኣብኡ ንቢዝነስካ ጠቓሚ ኣይኮነን። So make sure you have to follow እቲ ናይ ካስትመርካ ፊድባክ ማለት እዩ። እቲ ጋዘር ነቲ ፊድባክ ሕጂ ኣብ ዝኾነ ጎግልስ እሱ ክትረኽቦ ትኽእል ኢኻ። ስም ናይታ ስቶርካ እንድሕር ኣእቲኻ ብልክዕ እንድሕር ብስማ ኣመዝጊብካያ ማለት እዩ። ግርም። ምትዕፅፃፍ፣ ከም መወዳእታ ምትዕፅፃፍ ማለት እንታይ እዚ? Don't like እንስሳ ጀሚርካስ ኣብኣ ኣይትኹን። በቃ ገለ ነገር ለውጥታት ከተርኢ ክትክእል ኣለካ። ድሕሪ ዓመት፣ ድሕሪ 2 ዓመት ገለ ነገር ከም ወይ ዝበልናዮ ወይ more items, change hours, whatever, expand the place እንድሕር ንእሰካ ኣልዩ ከተግፍሖ ፈትን። ገለ ነገር ለውጥታት ከተርኢ ክትፍትን ኣለካ። ንባዕሉ ኣኮርዲንግ ቢዝነስ ክላስ ማርኬቲንግ ቢዝነስ እንዳተምሃርና እንታይ ዝብለካ፣ እዚኣ ነገር እዚኣ ሸልፍ ዋላ ብዚኣ ኣላ ምሽ ኣላ፣ ነዚኣ እንድሕር ቀይርካያ ካልእ ቦታ ሂብካያ፣ ከምዚ ኣብ ገዛና ምሽ ኣሎ፣ ሶፋ ትቕይር፣ ዓራት ትቕይር ኣብ ገዛኻ ምሽ ኣለካ። ልክዕ simplify like this። ሶፋ ክትቅይር ትኽእል ኢኻ፣ ዓራት ክትቅይር ትኽእል ኢኻ፣ ንክፅብቐልካ ሓድሽ ብራንድ ኒው ንክንርኢ በቃ ሓንጎልካ ሪላክስ ምዃን። ልክዕ ከምኡ ዓይነት ገለ ነገር ክትቀያየር ኣለካ። ኮስት ክገብረካ ግን የብሉ። ገንዘብ ኣዝዩ ኮስት ዝገብረካ ከዓ ክኸውን የብሉ። እቲ ትልሚ ናይቲ ንግድኻ ናትካ ምግምጋም ማለት እዩ። ግርም። So I think so ንሳ እያ። Let me cut out that. ግርም። ሕጂ እንታይ እዩ? ሶሪ ኣሕዋት፣ ናይ ቴሌፎናት ኣብ መንጎ ትርብሽ ነይራ። ኩሉ ሻዕ ቆልዑ ስለ ዝወስዱ ቴሌፎን ኣብ ኢድካ ተኣሽሚ ዝኾን። So as well I think so ቁሩብ ፍልይ ዝበለ ርእስቲ ኢሎም መዓንቲ፣ እዚ ቀትሪ እንተዝገብሮ ነይረ፣ ድሓር ተዝገብሮ ነይረ፣ ምናልባት ንብዙሕ ሰብ ክብል ይኽእል እዩ፣ ግን ኣብቲ ዩቱብ ሪኮርድ ስለ ንገብሮ ኣብኡ ኢና ከምፅኦ ማለት እዩ። As usual ሕቶ ኣይክህልወናን እዩ። ሕቶ ተሊና ኩሉ ሻዕ ኣብቲ ዩቱብ ንእቶ። I gotta do something. Thank you so much. We love you. Have a good day. Bye bye.